مستي فقر نجاتح نغيب مع عينك قاعد لبون سترى زكون يلن كركو حك خونيو نبر يا نبر روحنا معدوم نفلنا مامي ورقو منفس سكم تاسقومي بسبب غريقو وين تعاشو تاريخ مالي نفتات الشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا متاقينا تحقيقات سرت بالي ملدينا حيلي حيلي صار فغري عد ما سحبت حلف نكرفنيو يريد راو مالت بقفال نمني بلبي لساني خبط حينا تفر تغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سنعات جننا تسنقنا سلوم تتنحن كلنا سرت اللاوي بحلنا بسم سماتي محلانا تقبر عصرنا حزو نبرار ينتصر ويحبوا عزو عين فناته بسيو خند ترقمو يريد راولنت عين فناته بسيو ودا ترقمو يريد راولنت سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لو مون كم وترو أقداسن وانا ونتحستو تاتحزنا لكم متسينا لنا سام مودات أنا إذا مدام سانا كتصنحوا بخبر نقدمكم لايك جيركم تو بليز لايك يترسعوا عباي نغير يساون كم دما نابكالوت كم زبازح قبروا ريتوهم نزقود اللي أرمو تخونا نقر تولو دما فيدباك تقريفكم نتا الغوريزمون يحق زي مخنياتو تعوي تحستا مخانون كت نقروا تقولوا لكم قداس تحستا مخانو anyway هايلو مارسي بزح تمرت زحازلي كኸውን بحق بزح كنفلطلو نخل إيرترا بكمي درجة بصيحة كم زلا بوليتيكا ناي زبانا كمي لك آير كم زلو بزح كنرينا بزح غزي خوزدلكم هيدلنا من introduction مجمريا بدونالد ترامب كنجمرينا لومي دونالد ترامب لنكنه دراما تاوت بزيح الناس لزلو Breakthrough in a few short months, we've now achieved peace between India and Pakistan, Israel and Iran, and the DRC and Rwanda, and a couple of others also. Serbia, you know, they were getting ready to go to war with a group I won't even mention because it didn't happen. We were able to stop it, but I have a friend in Serbia, and they said we're going to go to war again, and. دونالد ترامب مبزحت جزي أبزن زحلفا وانات حنت بتدقاقامي نزع علمنا أبز كاميراكم تصخل أفك عتصقلو زي ده اللي زنبري كن من تاي سلام زمت مراحم مخانو بقى ولا نفلط عندنا أبز حلفت قدمي كل 9 كو تزاريب كان يركاه زبلا خمان زي اللي طبعا بتقو زلو عبيتا صبود دمسلو كابينا ناتو متقعت رئيس روحهم تقاقل لغاز ياسي أبز حكاية قل زبالي اللن لأن كان دمانا سلام شامبيون مخانو بزو هيد زارب نيرو كل انتن سلام زقبر عندما بحرك فرسان لنا نابنت لأن كانني أمونغو ديمقراطية ريبابليك كونغون دي رواندا نزلو كونتات كل فتحية يلو جهر كنيو. Guess what happened? As many as 500,000 people have fled a renewed outbreak of fighting on the... To the Democratic Republic of Congo now, where M23 rebels have entered the strategic town of Uvira in the country's east. The advance is the biggest escalation in months and, if successful, would pave the way for the rebels to expand into other regions in the DRC. It comes less than a week after the president of Congo signed a peace agreement with the leader of Rwanda, which is accused of backing the rebels. The UN says more than 200,000 people have been displaced. كم تري وزلهم سومن كي جبره كوينات ناي ديمقراطية ريبابليك كونغون ناي رواندا نعسرتات عمل زغطله أنا متى بقى تطوع بيليو أبتي وايت هاوس ما كمي يلن ناي رواندا مراحي بقى دونالد ترامب ناي سلام ملاخيو كم يلن قالت بهيلولو داي دي أرسون كمي جرفن
በዓል ኬንያ ዊልያም ሩቶ ድማ ከም መሰኻኽር ኮይኖም ቻምፒዮን ናይ ሰላም በቃ ንስኻ ኢኻ ኩሉ ትገባርን ሓዳግሪ ኢሎማ ኣይሶበ ናይ ሳለስቲ ድማ ኩናት ከም ዝጀመረ ኣብ ዲኣርሲ ድሮ ንሓያለ መዓልታት ቀፂሉ ኣሎ እቲ ኩናት ማለት ሕጂ ስለዚ እንታይ ማለት እዩ እዚ ዝኩሉ ናይ ፒአር ስታንት ይብልዎ ናይ መራኸቢ ሚድያ ናይ መራኸቢ ብዙሃን መዛረባ ርእሱ ኮይኑ ኣይሶም ናይ ሳለስቲ እቲ ናይ ካሜራታት ጉዳይ ከማን ከይተወድአ ከሎ ነልካ እቲ ኩነታት ድማ ኣብቲ ንቡር ተመሊሱ ብዛዕባ እዚ ጉዳይ እዚ ብዙሓት ክኢላታት ናይ ኣፍሪካ ብዓንዲ ርእሱ ኣብ ጎረባብቲ ሃገራት መፂኦም ክዕረቑ ዝግብኦም ናብ ኣሜሪካ ዘኽይድ ጉዳይ እንታይ ነይርዎም ሽሓት ኪሎሜተራት ኬትካ ትሽግር መሰረታዊ መፍትሒ ዘይብልካ ኣብ ቅድሚ ዶናልድ ትራምፕ ነቲ ጉዳይ ክርድኦ ዘይደሊ ክርድኦ ዘይክእል ክንዱ ዝኣክል ተገዳስነት ዘይብሉ ሰብ ምስ ቀሪብካ ክመፅእ ዝኽእል መፍትሒ ከምዘየለ ፍሉጥ እዩ ነይሩ እዮም ዝብሉ ዘለዉ ባደጋይ እዚ ንበይኑ ጥራይ ክንሪኦ ይኮናን ካልእ ኣፍሪካውያን ናይ ውግእ ጥራዮም ክትብሉ ትኽእሉ ኢኹም ካብኡ ዝፍለ ድማ ኣሎ As many as 500,000 people at the border of Thailand and Cambodia. More than a dozen people have been killed since fresh clashes broke out on Monday, derailing a US-brokered peace agreement that was signed back in October. ኣብ ካልእ ድማ እንተሪእና ኣብ ካምቦድያ ኣብ መንጎ ካምቦድያን ታይላንድን ዝነበረ ድማ ዶናልድ ትራምፕ ገለ ካብቲ ኣነ ኣብ ውድድር ጠጠው ዘበልክዎ ተኣምራታዊ ምቁራፅ ናይ ተኽሲ እናበለ ክጀሃረሉ ዝፀንሐ ድማ እንህልኩም በዚ እውን ፈሺሩ ኣብ ቃዛ ዝገበሮ ናይ እስራኤልን ናይ ኣብ ቃዛ ዝነበረ ምቁራፅ ኣብ መንጎ ሓማስን እስራኤል ኩናታ ክትኩስ ትውዕል ኣላ ስለዚ ሊትራሊ ቃል ብቃሉ ኩሉ እቲ ኣነ ክገብሮ ኢሉ ዝፍክሮ ዝነበረ ብምሉ ክሰርሕ ኣይከኣለን ኣሎ ምናልባት እታ እንኮ ንሱ ዘይገበራ ህንድን ፓኪስታንን ዝበለያ ጠጠው ኢላ ዘላ ትበሃል ዘላ እምበር ካልእ ኩሉ እቲ ክገብሮ ኢሉ ዝጀሃረሉ ዝነበረ ነገር ይሰልጥ የለን ሶ at the end of the day እዚ ጉዳያት እዚ ከም ናይ ዶናልድ ትራምፕ በቋራጭ ዝውድኡ እሞ ንሸው ኢልካ ዝግበር ዝመስል ቲያትር ዓይነት ብከምዚ መንገዲ ናይ ዓመታት ዝቆፀሉ ተፃቦታት ጠጠው ክብሉ ከምዘይክእሉ ኢና ንርኢ ዘለና ስለዚ ዶናልድ ትራምፕ ንሱ ዘገድሶ ኣብታ ቅድሚ ካሜራ ክልተ መራሕቲ ሰላም ተባሂሎም እንታይ ተዘራሪቦም ሽሞም ገሊኦም ኣይፈልጦምን እዩ ናይተን ሃገራት ሽሙን ፅቡቅ ጌራ ኣድምፆን እዩ ስለዚ ከምዚኣ ኣብታ ድሕሪኡ ኮይኖም ትሪእዎ ዘለኹም ይፍርሙ የጣቅዑ and then within days and few weeks sometimes እቲ ነገር ኮላፕስ ይገብር ዶናልድ ትራምፕ ድማ ንድሕሪ ዝጥምት ኣይኮነ መቸም እዚኣ እውን ነብሳ ዝኻለት እያ ዶናልድ ትራምፕ ኢዱ ዝእትወሉ ነገር ጥዑይ ስራሕ ወይ እውን ጥዑይ ዝኾነ ሰላም ክመፅእ ይኽእል ኢልካ ክትፅበይ ትኽእል ኢኻ ስንዕ ምንዕ ኣቢልካ በቃ ኣብቲ ሊሳናቶም 7 ነይረን 8 መበሊ ዳ እምበር መሰረታዊ ፀገም ተረዲኡ ዲፕሎማሲ ገይሩ ኣዘራሪቡ ግዜ ሂቡ ኣይኮነን ዝፈትሖ በቃ ንሸው ስለ ዝኾነ እቲ ነገራት መብዛሕትኡ ከም ንሪኦ ዘለና ኢና ስንዕ ምንዕ መሰረት ናይ ትሕቶ ፀገም ከይፈለጥካ ትንክፍ ምንክፍ ኣቢልካ ትገብሮ ኣብ መወዳእታ ድማ ያ እቲ ፀገማት መፍትሒ ስለ ዘይነበሮም እቲ ፀገም ክውዳእ ክጅምር ደጊሙ ፍሉጥ ነገር እዩ ነይሩ ናይ ዲኣርሲ ብፍላይ ናይ ብሓቂ ብዙሓት ኣፍሪካውያን ዝዛረብሉ ዘለዉ ጉዳይ እዩ ቢካዝ እስከ ንስማዮ Correspondent Sela Oneko in Nairobi. Sela, what does the M23 advance? What does it mean in terms of this ongoing conflict? Yes, well, as you've already said, Uvira is one of the last strategic towns in South Kivu in the eastern DRC to be taken to basically become part of this, the front line of this conflict. And it's also, what we must remember, it's also very close to Burundi, bringing the conflict very close to Burundi. ብሓፈሻ ቲኤም 23 ዝበሃል ክንድምንታይ መራሕናይቲ ናይ ሩዋንዳ ፖል ከጋመ ክቋፀሮ ይኽእል ስለምንታይ ከንሳቶም ኣብ ጣውላ ክመፁ ዘይክእሉ ልክዕ ትዝክርዎ ደዚ ውዕል ፕሪቶሪያ ክፍረም ከሎ ኣምሓራ ኣይተሓተተን ካልእ ህዝቢ ናይ ኢትዮጵያ እውን ኣይተሓተቱን ስለዚ ስቕ ኢልካ ቆራሪፅካ ዘይከውን መፍትሒ ክኸውን ዘይክእል ንሓዋሩ ክቕፅል ዘይክእል ነቲ ፀገም መሰረታዊ መፍትሒ ክገብረሉ ዘይምድላይ ዝፈጥሮ ፀገም ኢና ንርኢ ዘለና እቶም ካልኦት እውን ከምኡ ተመሳሳሊ ስንዕ ምንዕ ስለ ዝኾኑ ኣብ መወዳእታ ብሕማቅ ክወድቁ ኢና ንርኢ ካልእ ዶናልድ ትራምፕ ለንቀነ ኣብ መራሒ ናይ ኬንያ ብፍላይ ብዙሕ ዝኾነ ተፃቦታት የጋጥመሉ ቅድሚኡ ግን እስከ እቲ ዓሌታውነት ኣብ ዓለምና ሬሲዝም መመሊሱ እናገነነ እንዲ ዝኸይድ ዘሎ ኢሎን ማስክ ድማ ሓደ ቫይራል ዝኾነ ቪድዮ ገይሩ ኣሎ If you create a gigantic money magnet to you say, if anyone comes here from anywhere else, we're going to pay you tons of money, give you lots of free stuff. Come to America and get paid to do so. Like you're going to get a lot of people taking up on that offer. And people say like this is.
سنتاي دبل زلو ني هاجر كاسي معاد جنزب أب بنفيتنا بقلنا غميتكا نعوخل لخم متو زدال بزع جنزب كنباكم هنا بنات أب زي قلت راح بزي زخونة عارك كنباكم هنا ندري الكلام بزح حسابات كمتو خايم زجي ني سومالويان كحرمي لزجبريو قل حنت الله تا سوماليان تراي كنا بفلاي ناب أسلام تارجت زجبرة زربا ناب سلام تراي كم زي كنا تسألنا تروي. I'm like, actually, well, let's look at, you know, Ilhan Omar, who was voted into Congress by, you know, a large group of people from Somalia who are in Minnesota, which is really far from Somalia, or Mamdani, who was voted to be mayor, but by a majority of people who are not born in America. እንታይ ብላ ለሰምዖ ኣለኹም ዝሰብዚ ማለቲ ዓሌታዊ ንኽትከውንሲ ደንቆሮ ጥራይ ክትከውን የብልካን ወይ እውን ዓሌታዊ ዝኾነ ሰብሲ ኩሉ ግዜ ደንቆሮ ከይመስለኩም በላሕቲ ሰባት እምሮናቶም ኣብ ካልእ ትፅበየ ነገር ዓሌታውነት ሕማም ስለ ዝኾነ ልክዕ ከምዚ ሰዓል ኩሉ ክሕዞ ዝኽእል ዓሌታውነት ድማ በልዕ ዲኻ ደንቆሮ ንኩሉ ይድሕዝ እንታይ ዝብል ዘሎ ሕጂ እዚ ናይ ብሓቂ ዘስደምም ዘረባ ይዛረብ ዘሎ ኢላን ዑመር ኣብ ኣሜሪካ ንነዊሕ ዓመታት ምናልባት ልዕልዩ ተቐሚጣ እውን ክትከውን ትኽእል እያ زيجنت أمريكا زلوا أمريكاوي زيجا بهزبي أمريكاوي زيجنا زلوا سومالن كالوتو مريجو مع كونغرس زلا سبسي إلى أن عمر توشي ناسي أب أفريقيا توليدا زعبيت متي أبز بوليتيكا بسومالاويان يدبلهم أمريكاويين يمتون سومالاويان قد سومالاويان يزبلهم زي ساتم سلم تمريجو ما قال اسكدا حنساس اللامي أنا بلني أنا زي تقعد زلوا دما زوران ممداني زبهال أب نيويورك ميور كوين استمرت أي بمن بس بنيويورك بأمريكاويان أب نيويورك زغمتو زخانتا يبلالو بسدتنياتاتن زيجنت زلوهم سبات اسخدا انت كوين كخدا اب دونالد ترامب نزمرص مليون دولار كبيل كا ገንዘብ ብልሽውና ኣምሪካና ኣሜሪካ ኣጣታቲ خزنه ወርካ ስደተኛ ሪኮን ካን ሰኸነ ባልኻ ደስ ስኻ ጻዕዳ ስለ ዝኾንካ ብፍላይ ድማ ጻዕዳ ጥራይ ሪኮንካ ኣብ ኣፍሪካ ኣብ ሳውዝ ኣፍሪካ ኣፓርታይድ ዘፍረየካ ሰብ ስለ ዝኾንካ ኢኻ ተሓቂቕ ነግረኩም እቲ ብዙሕ ግዜ እቲ ሚድያታት ናቶም ዘይዛረብ እዚ ፍርያት ናይ ኣፓርታይድ እዩ ኣቡንዑ እንታይ ብል ነይሩ ኣፓርታይድ ዝበሃል ኣይፈልጦን ኢሉ ኣፓርታይድ እንታይ ማለት እዩ ንጸለምቲ ከም ዜጋታት ዘይቆፅር ዝነበረ ኣብ ሳውዝ ኣፍሪካ ማለት እዩ ብቐድ ኣብ ዘቐረባ ኣቦ ካውይ ዝገድድ ምስ ሓተትዎ ንሕና ኣፓርታይድ ንጸለምቲ ክበልዑን ክሰትዩን ክፋረዩን ንገብሮም ነርና ካብን ላዕሊ እንታይ ክንገብረሎም ስለዚ እዚ ትብልዎ ዘለኹም ፈላሊኻ ንጸለምትን ጻዓዱን ፍልልይ ዝብል ባህል ኣይኣምነሉን ኣይነበረን ይበልዑን ይሰትዩን ነይሮም እዮም ይብሉ ኣሎ ከብቲ ጥሪት እንስሳውን እኮ ይበልዓን ሰትያን እየን ስለዚ ከም ሰብ ቆፂርካ ማለት እዩ بحفشة زيوم سبات زياتهم بعليت النت سراور سدادة أبدينا ناتو زلوا عليت النت تديهم لهم بزوران ممداني إذا إلى أن عمر نورقت إلى حوات مريم تأتو إلى مريم زخصوها ينام ديت فلتو من البات كنا جركم إلى ماسك أبون تايجرو نقول تمرعي أحفروني يوم زيوم نقول تمرعي زلوا أبون عنا دي شفت فازنا بري بعلكم إلى دوكمنتر تزاريبو نيلا ماسك أبو بهوت على نديو يشوف فاني راديو خما أدي بعلى في التلفزيون تزاربت تيزي السنة بعلو بزعب أبو بقص معيد كم زي بليبنيرو حجد ما تابو حفروني يمزون سبازيات قالوا تمرعي كم زي ليز نقر ريسيرش كبر وخيكم سلازي كاب كم زيوب عينت رسح زخونة تاريخا قال عند مزة أبارتايد نتعلمت ناقاف ناقف زنبر السيستم كابوس تولده فيرو كم زم جرمانوين إسرائيلوين يهرمومن هتلر سلزق قاف عم زنبر كساب لومي زحفرو كحفري زقبوزي قلنا إذا بيلينير تمليسو أب أمريكا كومو زي قلنا نزلوهم كومو مثل نزلوهم كمرتو كينج ميكر كوينو دونالد ترامب 210 مليون دونالد ترامب لخم الرأس كفيلي با 210 مليون فزي إذا سجبر زنبر سب كالو سبات قل بنا بقول بطم حزبهم مريض أو أمريكا مريض أمام أب بوليتيكان أمريكان أو تزالون تايز بنزلوا هذا السيستم فيل زجبري يبلالو أسلام كينكم بفلاي نبعلي لماسك زدقفلو إمارات اليوم يعني معت يوم زدقفو I don't know نفس الطلعات دي خاطب له ويس بعلهم ساتونا أسلام يمتلو نتعلمت أنا جني لماسك بسرعي فتوى بزح صبون نجارات الله وي بزح صبون نجار سريحي جد كنت زعين على تاني حجي كنت على تاونه تقام مور نتجاهد ما تزال يسي تتساقم ناتجاهد ما تزال ولا حبو على تاونه زنبرة بيجي ناتجاهد ما تزالو يملسوا له مع يوم نابنا تابزح أنت مليسات النيرة immigrant Elon Musk, South African, born in Africa,
taking issue with Ilan Omar, Somali American born in Africa, and Zora Mamdani, Ugandan American born in Africa, from taking and running for political office in America. He sees them as a problem. But his white immigrant ass that constantly interferes in American politics and who even paid, give people checks, telling them how to vote, he doesn't see himself as a problem. I mean, look. يا زملسوا له يتساءلون ناي بحكي جن حنت ناي مودة تاكبكمي اب امريكا زلهم سمعوا زيها. My name is Mubashir, and I never expected to be standing in front of all these cameras and microphones. But what happened to me cannot stay quiet. What happened to me was unjust, uncalled for. I was simply on my lunch break. I literally went downstairs from my building. I wasn't even outside for mere seconds before. زتري وزلهم سومالاوي امريكاو سومالاوي ጠሊም ስለ ዝኾነ ኣጋጣሚቲ ወረቐትና ኣቶ ኣብዲ ኣብ ጅብወይ ሓዞ ነይሩ ኮሚየ ለና ሰራጢኦም መን እዮም እዚኦም እቶም ናይ ኢሚግሬሽን ኣይሲኢ ዝበሃሉ ፖሊስ እዮም ዶናልድ ትራምፕ ድሌትኩም ግበሩ ኢሉ ስልጣን ሂብዎም ዘሎ ስደተኛታት ንደሊ ኢና ዝብሉ እዮም ኣሜሪካዊ ዜጋ እዩ ንክንደይ ሰዓታት ሸንኮለል ኣብ በረድ ጠጠው ኣቢሎሞ ኣውዲቖም ኣብ ልዕሊ ጠጠው ኢሎም ኮሚየ ለን ግፍዒ ፀሊም ስለ ዝኾነ ጥራይ ሶማላዊ ስለ ዝኾነ ነዚያ ቪድዮ እናገበርኩ ከለኹ ኣብቲ ከተማ ሚኒሶታ ዝበሃል በቃ ኣብ ጎደናታት ሶማላውያን እናደለዩ የሰራጢዎም ኣሎ ወረቐት ንዘለዎም እየ ዝብለኩም ዘሎ ምክንያቱ ኣብ ኣሜሪካ ዘሎ መራሒ ሶማላውያን ጉሓፍ እዮም ስለ ዝበለ ስለዚ እቲ ፀገም ክሳዕ ክንደይ ሽግር ኮይኑ ከም ዘሎ ምርዳእ የድሊ ናይ ብሓቂ ዘገርም ኩነታት እንዲና ዘለና ካብኡ ንቐፅል ድሓን እዚ ተዛሪብካ ይውዳኣሉን እዩ ናብ ኬንያ ንስገር The first, we hope to sign many of these in the days to come. But the first one we're going to sign is with Kenya. And the reason why is twofold. Number one, because of our close partnership. Two, because they have stable and strong institutions, both in government and in the تذكريهم عبد حلفة نكينيا أمريكا حدنت بشدشت بليون بزعبا نايت عنا هيلز ريليتد ديل جيرهم كم زنبرو درو أب كينيا أبي زرباي فتير زلو سمعوا بزي deal that we watched last week, right? Between President Donald Trump, President Kagame, and President Tshisekedi. I don't think, and you might correct me if I'm wrong, I don't think it's worth the paper it's signed on. What do you say? It was dead on arrival. How can you have an American solution to an African problem when leaders fly over 11,000 miles to Washington, D.C. and their neighbors? And we must remember, there have been attempts to solve it. For Kenya, I don't see what's in it for Kenya. بحفشة انتينا نسمى لنا كلتا نقراتنا نريد هنا بتحدي افريقاويان شقروم ناب امريكا خيدهم كفتحوا فتنو خلو ترجم زي بلو مخانو مغنياتو بروفيسور لمن باينا قرصانيو افريقاويان شقروم اب نزيا مصنهيلا نزا حج نتانا يغنزب كسمعكم themselves have told us that there's no free lunch. We are talking about 1.6 billion USD. Yes. How many lunches are those? Free? In exchange for what? And I agree with the professor here. እንታይ ዝብል ዘሎ ኣሜሪካውያን ባዕሎም ነጊሮም ናዮም ቅድሚ ሕጂ እኮ ኢሎም ናይ ናፃ ምሳሕ ዝበሃል የለን there is no free lunch ስለዚ ናይ ናፃ ምሳሕ እንተዘየለ ኮይኑ 1.6 ቢልዮን ዶላር ሂቦምና ዘለው ክንደይ ዝኸውን ምሳሕ ማለት እዩ እዚ ስለዚ ናይ ናፃ ምሳሕ የለን ኢሎም 1.6 ቢልዮን ሂቦምና እንተለው ካብ ኬንያ እንታይ እዮም ክደልዩ ብዙሕ ዘረባይ ዘሎ ብዝሕጂ ብዙሕ ነገር ካብ ኬንያ ክድለ ከም ዝኽእልን ብዙሕ ነገር ካብ ኬንያ ክሓቱ ከም ዝኽእሉ ይዝንገር ዘሎ at the end of the day ኬንያ ምስ ኣሜሪካ ዲል ክትገብር ፀገም የለን ንቡር ነገር እዩ ሓድሽ ነገር እውን ኣይኮነን እቲ ፀገም ዝኸውን ዘሎ ኬንያ እንታይ ክትህብ ትኽእል ካልኣይ ድማ ቀንዲ ፀገም ኣብ ስምዕዎ ብፍላይ ኣብ ኬንያ እዞም ምስ ኣሜሪካ ዓበይቲ ዲልስ ገይሮም ዝበሃሉ ዘሎ ወላ እኳ ፅቡቅ ነገር እንደሊ እንተኾና ግልውፅነት የብሉን ኣብዚ ስምዑ ሕጂ ከመይ ገይሮም እዮም ነዚ ዲል ኣግቢሮም መንሩቶ Yeah, completely. That these are things that we ought to have been appraised of before President William Ruto went to the United States. I don't think that he just landed there and the documents were suddenly placed before him. Yeah. Presto. Signature. This must have been an ongoing conversation. And I had the cabinet secretary in charge of the treasury saying, oh, these things are so important. We are not going to discuss them with the Kenyans before taking them to the United States for signature.
you begin wondering what all this notion of public participation is about, what this whole notion እንታይ ዝብል ዘሎ ብሓፈሻ እቲ ዲልስ ንጹር ከም ዘይነበረ እንታዩ ዝረብ ዘሎ መጀመርያ እዚ ጉዳይ እዚ ሃንደበት ኣይኮነን ዊልያም ሩቶ ንዓመፂኻ ነዝፈርም ኢሎሞ ሂቦም ነይሮም እዮም ግን እቲ ሓበሬታ ናብ ህዝብን ተቕሪቦሞ ብዙሕ ሕቶታት ዘለዓል ስለ ዝኾነ ብፍላይ ንጥዕና ዝምልከት ናይ ኬንያውያን ሓበሬታ ናይ ጥዕና ናብ ኣሜሪካ ኣትዩ ንኤክስፐሪመንት ክጥቀምሉ ከም ዝኽእሉን መድሃኒታት I don't know ብዙሕ ነገር ክግበር ከም ዝኽእል ብዙሕ ሓበሬታ ይወጽ ዘሎ ከም ጻልኩም አይደለም ምክንያቱ ከም ዓይነት ሓበሬታ ሽግር ስለ ዝፈጥረልና እምበር ብዙሕ ዝዝረብ ዘሎ ብዛዕባ እዚ ጉዳይ እዚ ስለዚ ነዚ ሓበሬታ እዚ ዊልያም ሩቶ ናቱ ቀረብቲ ኣማኸርቲ ሪኦም እዮም ናብ ህዝቢ ወይ ናብቶም ፖለቲከኛታት ተቐሪቡ እምቡ ክብሉ ከም ዝኽእሉ ስለ ዝፈለጠ ቀንዲ ቅድም ክፍረም ክኸላሎ ድሕሪ ድሌቶም ይዛረቡ ተባሂሉ ናብ ኣሜሪካ ኸይዱ ከም ዝፈርሞ ስለዚ ብኻላ ዘራረባ ንገንዘብ ደልዩ በዓል ዊልያም ሩቶ ወላ ምስ ኢማራት ዝግበር ዲልስ እውን ከምኡ እዩ ብዙሕ ሓበሬታ ኣይፍለጥን እዩ ንኣብነት ናይ ሶማልያ ምስ ቱርክ ዝገበሮ ዲል ከምኡ ይብሉ there's less transparency exactly እንታይ ዲል ዝግበር ዘሎ ኣብ ኣፍሪካ ድማ ተዛዕበየ ፀገም እዩ መንግስታት ዝገብርዎ ህዝቢ ይፈልጦን እዩ ወላ እውን እቶም ዲሞክራሲና ባህልቲ በዓል ኬንያ ንኣብነት ዲሞክራሲና ገለ ባህልቲ እዮም ግን እቲ ግሉጽነት ኩሉ ግዜ ምስ ተሰወረ እዩ እዚ ኸ እንታይ እዩ ሓደ ግዜ of course ህዝብኻ ኩሉ ክርድኦ ይኽእል ዶ ገለ በለም ክትብል ትኽእል ኢኻ ብሓፈሻ ግን ንሰብ ግን ከተታልል የብልካ ናይ መወዳእታ ብዛዕባ እዛ ርእሲ እዚ ብናይ ፕሮፌሰር ልሙምባ ክንውድኦ ሽዑ ናብ ዞባና ክምለስ Attempt to solve the problem in Qatar. There have been attempts to solve the problem in Nairobi and in Addis Ababa. And then this is what I call microwave solutions, instant coffee solutions, ego massaging solutions. There are over 200 plus fighting forces in Eastern Congo. When you signed the deal with the president of Rwanda and the president of the Democratic Republic of Congo without involving the combatants on the ብሓፈሻ ከምዚ ኣይ ዝብል ዘሎ ፕሮፌሰር ልሙምባ ብዙሕ ግዜ ነቲ ሕብረት ኣፍሪካ ከምኡውን ካልኦቶም ባይላተራል እቶም ሪጅናል ቦዲስ ዝበሃሉ ከም ኢጋድ ወላ ሳዲቅ ወላ ኢኮዋስ ዝበሃሉ እዚኣቶም ስርሖም ሰሪሖም ነቲ ጉዳይ ክፈትሕዎ ክንዲ ዝግባእ ትኽኢልካ ንኣሜሪካ ኸይድካ ኣብ ጣውላ ተፈራሪምካ ብዙሓት ሓይልታት ዘለዎ ኩናት ኣብ ውሽጢ ደቃይቕ ብዘይ ዝርርብን ብዘይ ዕምቆት ዘለዎ ዲስካሽንን በቃ ኣመሳሲልካ ሰናኒዕካ ክትውድኦ ትፍትን ውፅኢት ናቱ ድማ ዘይሰርሕ ሰላም ይመፅእ ንሪዮ ዘለና ኩነታት ድማ ብተደጋጋሚ ዝረአዩ ስለዚ ኣሜሪካ ናይ ብሓቂ ጉዳይ ናይ ኣፍሪካ ክትፈትሕ ትደሊ እንተኮይና ኣይትደልን እያ ሶማላውያን ብፍላይ ቀርኒ ኣፍሪካ ዘለና ፅቡቅ ዝኾነ መረዳእታ ተዋሂብና ኣሎ ሶማላውያን ጓሓፍ እዮም ጓሓፍ ድማ የድልየና ባይ ዘ ወይ ዶናልድ ትራምፕ ኣብዚ ቀረባ ካልእ ቪድዮ ገይሩ ላብ ካልእ ከምፃልኩም እየ ደቂ ስዊድን እንተኾንኩም ዘይትመፁና ኢሉ ብቻኹም ባምፁና ካብ ዴንማርክ ከደይ ትመፁና ካብ ኖርዌይ ከደይ ትመፁና ዘይትስደዱና ባና ስለምንታይ ጓሓፍ ጋርቤጅ ዝኾኑ ጥራይ ካብ ኣፍሪካ ይመፁና ሳልሳይ እዚ ሳልሳይ ሰርድ ወርልድ ካንትሪስ ሳልሳይ ዓለም ዝበሃል ቃል ገዲፎም እዮም ነይሮም ምክንያቱ ንሰባት ድሕረት ስለ ዝነግር ገዲፍና ኣለና ይብሉ ነይሮም ሕጂ ተመሊስዎ ኣሎ ቀዲምሎም ስለዚ እሶም ካብ ድሑራት ሃገራት ዝመፁ ሰባት ዶ ይምፁና ኣነ እኮ ፅቡቅ እዩ ከምኡ ክፀርፉና ፅቡቅ ደስ እዩ ዝብለኒ ምክንያቱ ኣብዚ ደገ ብዙሕ ሰብ ፌክ ዝኾነ ኣይደንቲቲ ሒዙ ወረቐት ናይ ኣሜሪካ ስለዝሓዘ ኣክት ዝገብር ኣሎ ኖ ትኽክል ኣፍሪካዊ ኢኻ ሃገርካ ክሳብ ዘይማዕበለት ወረቐት ስለዝሓዝካ ምናልባት ኣሜሪካ ዘለውን ኣነ ኣሜሪካዊ ኢሎም ዝፍክሩ እንተሪኢኹም ሓደ መዓልቲ ኣብዚ ቀረባ ማለት እዩ ሶማላዊ መሲሎም ወሲዶም ኣብ በረት ከውዕልዎም እዮም ዝተኣሰሩ ኤርትራውያን ከም ዘለውን ሰሚዐ ኣለኹ እዚ ኸ እንታይ ማለት እዩ ዶናልድ ትራምፕ ንዑ ዝመስሉ ኣብ ኤሮጳ ከምፅ ይደሊ ኣሎ እዚ ኸ ኤሮጳውያን ውይ ዝብልሉ ዘለዎ ፅኒሕና ንሪአና ስለዚ ሕሳብካ ግበር እቲ ኩነታት እናተቀያየረ ከይድ ኣሎ ለብም ደቂስካ ዘለኻ ተበራበር ኢና ክንብል ንደሊ ንቐፅል ናብቲ ናይ ዞባና ሕጂ ብዙሕ ልኽላኽ ክንርኢ ርትዓዊ ፍትሃዊ የበደል የመጨረሻው በደል የተፈጸመበት ሀገር ነው ኢትዮጵያ። ቢያንስ ይህን መናገር አትከልክሉን። ከም ትሪእዎ ዘለኹም ኢትዮጵያ ዘይፍትሓውን ዘይርትዓውን ብዙሕ ገበን ዝተፈጸመላ ሃገር እያ አስቀድጊምኩም ስምዕዎ this guy is delusional beyond words ርትዓዊ ፍትሃዊ የበደል የመጨረሻው በደል የተፈጸመበት ሀገር ነው ኢትዮጵያ። መጀመርያ ብዛዕባ እንታይ ዝዛረብ ዘሎ እንታይ እቲ ናይ መጨረሽታ በደል ዘይፍትሓውን ዘይርትዓውን በደል ዝተፈጸመላ ሃገር እያ ኢትዮጵያ ይብላ ኣሎ። ኣብ ዓለም እቲ ዝኸፈ በደል ዝበሃል መግዛእቲ እዩ። መግዛእቲ ኣይተገዛእናን ኢኹም ትብሉ ዝዓበየ ገበን ወይ በደል ዝበሃል መግዛእቲ እዩ። ንሰብ ክብርታቱ ግሂዝካ ፀጋታቱ ከም ድሌትካ ተቐሚጥካ ነቲ ሰብ ድማ እናዳፍዓካ ትነብር።
ኣይተገዛእኩም ኢልኩም ትዛረቡ እንድሕር ኮይንኩም ንሕና ድማ ብናትኩም ጭቆና ዝተገዛእና እንድሕር ኮይንና ዓበይ ዘሎ እቲ ዘይፍትሓዊ ዝበሃል እዞም ሰባት እዚኣቶም ክንዲ ምንታይ ርሕቀት ከይዶም ከም ዘለዉ ከስማዓኩም ስለ ዘለኹ እየ እዚ ኸ ኣቃሊልካ ክትሪኦ ነገር እውን ከም ዘይኮነ ክእረሙ ትፅበዮም ጌጋ ፈፂሞም ካብቲ ጌጎም ክእረሙ ምሽ ትፅበዮም ኖ ስምዕዎም ኣብዚ እንኳን አሰብ ቀርተው እነሱም ህጋዊ በሆነ መንገድ አይደለም የሄዱት። ስለዚህ የሚያስቡ ከሆነ አሰብን በጋራ ጥቅም ለጋራ ጥቅም ማዋል ነው። ለጋራ ጥቅም ካልዋልክ ደግሞ እሱ አይቀርም። ስለዚህ አሰብን አስቀራለሁ ብለት ይጠፋል። ምክንያቱም በውጊያ እንሄድም ሰላማዊ በሆነ መንገድ እንሄዳለን። ከዚህ የተነሳ አሁን ጉዳዩ ኢትዮጵያን በማመስ ከም ትሪእዎም ዘለኹም እዞም ሰባት እዚኣቶም ኤቭሪ ዴይ ካብቲ ትማሊ ዝበልዎ ዝገደደ እዮም ዝዛረቡ ብፍላይ በዓል ባጫ ደበለ ዝዛረብዎ ዘለዉ ኣብ ህልኻት እዮም ኣለዉ ዋይ I can totally understand ኤርትራውያን በል ይብልዎ ስለ ዘለዉ ኣብ ሚድያ ኮፍ ኢሎም ስለ ዝውዕሉ ኣብ ቲክቶክን ገለን ስለ ዝውዕሉ ኤርትራውያን ድማ ኣብ ትዊተርን ስለ ዝውዕሉ ኤርትራውያን ድማ ምሩኽ ዝነበርካን ኤርትራውያን ከተፈራራ ዓቕሚ የብልካን ስለ ዝብልዎ ዘለዉ and he's taking this ትክፋልቲ ታሪክ ትክድምሰሰሉ ስለ ዝደሊ I think እታ ተጨፈጨፍነ ትብል ደርፊ እውን ቤላ ገይረ ሕሚማቶ ክትከውን ትኽእል እያ ምክንያቱ ነተን ቃላቱ ብምለን ብፍሉይ ዝኾነ ደርፊ ገይሮም ብኣይ ገይሮም ናብ ኢንተርነት ሓዋሩ ከም ዝነብር ገይሮም እዮም ስለዚ ኣብዚ እጅ ትሪእዎ ዘለኹም ኣይኮነን እቲ ዓሰብ ኢልካ ንዓሰብ ክትዛረቡሲ እቲ ናፅነትኩም ንባዕሉ እውን ኣብ ምልክት ሕቶ ዘሎ እዩ ዝብለና ዘሎ ናፅነት ናትና ንስኻ ተመፃዲቕካ ወይ ለሚንካ ዝሃብካና ኣይኮነን ካብ መንጋጋ ኣንበሳ ክብለኩም ካብ መንጋጋ ናይ ዝብኢ መንጢሉ ዘውፅአ ሰውራ ስለ ዝነበረና እዩ ካልኦት ኢትዮጵያውያን ተተጋግዮም ንስኻ ክትጋገ ይግባእካኒ ነይሩ እዚ ሰብ እዚ ክጋገ ይግባኦኒ ነይሩ ጌ እናበልኻ ዶ ትጋግያ ምክንያቱ ህዝባ ግንባር እንታይ ምዃኑን ሳሕል እንታይ ምዃኑ ትፈልጦ ነርካ ኢኻ ስለዚ ታሪክ ናይ ህዝቢ ኤርትራ ንስኻ ኢኻ ቅኑዕ ታሪክ ከተመሓላልፍ ዝግባእካ ግን ሄይ ኣብ ዓዲ ቀዳማት ፅቡቅ ነገር ክትፅበይ ኣይትኽእልኒ ኢኻ ዳርጋ ዳብል ዳውን እዮም ዝገብሩ ዘለዉ ኩላቶም እሙኻ ክገርመኩም ሓደ ሰብ ዘይኮነ ብሙሉእ እቲ ናቶም ናይ ፕሮፓጋንዳ መሽን ነዚ ፓምፒ ዝገብሮ ዘሎ በቃ የርስንዎ እዮም ዘለዉ እዚ ብተደጋጋሚ ኣብ መወዳእታ ግን እንታይ ይበሉ ተባሂሎም ኣለዉ ከም ድሌት ከም ፀረፍካ ብሰላም ኢና እንደሊ ብሰላም ኢና ክንገብሮ እንደሊ 10 ግዜ ፈኸራን ታዲድን ከነምልሶ ኢና ናፅነት ኤርትራ ክንደፍሮ ኢና እናበልካ ፀኒካ ብሰላማዊ መንገዲ ሃው ሃው ዛ ግን ሃፕን ብሰላም ከመይ ጌርካ ኣሉላ ሃገር መሬት ናይ ዓሰብ ናይ ኢትዮጵያ ክትብል ብሰላም ዓሰብ ኣካል ናይ ኤርትራ እዩ እዚ ብዛዕባ ዓሰብ ዘንጢልካ ትዛረብ ተለኻ ንሕናሲ ብዛዕባ ሓደ ከተማ ናይ ኢትዮጵያ ከቢድ እንዲ ኤርትራዊ ብፍሉይ ከተማ እዚኣ ተድልየና ክብል ምክንያቱ ኤርትራ ኣኺላ ተርፈና ሃገር ስለ ዝኾነ ስስዕኻ ስለዘየላ ብትናትና ጅን እምበር ከምኡ ክትስስዕኮ ንቡር ሕማም ስለ ዝኾነ እምበር ስለ ዝወሓደካ እኮ ኣይኮነን መሬት እኮ ዓብይቲ ዘለዉ ግን እቲ ስስዐ ኣካል ናትካ ተኮይኑ ኣብኢትካ ዘሎ ይትርን ኢኻ ኤርትራውያን ግን ከመይ ጌርና ንዓድና ዘለና ፀጋታት ወላ እኳ ከም ናቶም ፍርያ ከም ናቶም መሬት ዓመት ሙሉእ ማይ ዝሃርሙ ዓዲ የብልና ንሕና ግን ከመይ ጌርካ ዲጋ ሰሪዕካ ዓድኻ ኣልሚዕካ ትነብር ዳ እምበር ከመይ ጌርካ ካብ ካልኦት ሰሪዕካን ዘሚትካን ተዓቢ ይኮነን ናይ መወዳእታ እቲ ገይም ክሳዕ ክንደይ ናበይ ጠምዚዞም ኣለዉ ካብ ዝስምዑ ልታጣ አይገባትም ነበር በየትኛውም አቅጣጫ ብትሄድ አንድ ጠቅላይ ሚኒስትራችን በጣም ነው ማዝነው እንዴት እንደወሰኑትም አላቅም ፈረመ ግመል ያጠጡ ከም ትሪእዎ ዘለኹም ንመለስ ወይ እውን ህወሓት ምህራም እንታይ እዮም ዝብሉ ዘለዉ ኤርትራ ናፅነታ ዝኸደት ተጋሩ ወይ እውን እቲ ህወሓት ዝበሃል መለስ ዜናዊ ዝገበሮ እዩ እዮም ዝብሉ እዚ ገይም እዚ ድማ ብሓንቲ ዑፍ ብሓንቲ እምኒ ክልተ ዑፍ ዝበሃል ንዑ ክጥቀሙሉ እዮም ዝደልዩ ምክንያቱ ትግራይ ክዋጉ ንትግራይ ክሃርምዋ ይደልዩ ስለ ዘለዉ ንትግራይ ንክትሃርም ድማ መሲጣን ናይ ትግራይ ቅድም ክመፅእ ክኽእል ኣለዎ ኣብ ዝሓለፈ እኮ ንፀላእትና ከም ቁማል ካብ ርእስና ክንሃልዮም ኢና ኢሉ ካብ ቁማል ካብ ርእስኻ መላይ እውን ቀሊል ከም ዘይኮነ ይፈልጥ እዩ ያ ቁማል ካብ ርእስኻ መላይ ቀሊል ከም ዘይኮነ ምክንያቱ ቁማል ብተሃዲድ ኣይኮንካ እንተሃልዩ ፅሬት ኮንሲስተንት ዝኾነ ፅሬት ኣብ ነፍስኻን ኣካላትካን ክዳንካ ምስ ገበርካ እዩ ዝኽእል በዚ ኮይኑ በቲ እዚኣቶም ድማ ነቲ ህወሓት ወይ እውን ነቶም ናይ ትግራይ ፖለቲካዊ ወይ ህዝቢ ንምህራም ዝጥቀምሉ ዘለዉ እዮም ጎኑ ጎኑ ድማ ትግራይ ምስ ኤርትራ ፀሚዱ ኣሎ ዝብል ዘረባ ስለ ዘሎ ኣተሓሒዝካ ብሓደ ምህራም እውን ፅቡቅ እዩ ሕጂ እቲ ኩነታት እቲ ናብ ግብፂ ገፆም ካቀይሮም ኣለዉ ስምዕዎም ናብ ኩሉ ዝኸይድ ተሃዲድ ናቶም
the government is illegitimate and that negotiations are over. Why do you think the situation has escalated to this point? And is it true that the Ethiopian government just used the negotiations, as he says, to impose unilateral policies? Thank you for the question. I think the Egyptians official, in terms of uttering these very hard words, simply indicates the failure to understand the current reality in the world in terms of how national interests are promoted. سنتايد من زلوزي اكسبرت قال اما خارنا يتبلصقنا زبال بارتيو ግብፃውያን እቲ ዲል ን13 ዓመት ፈቲና ወላ ሓንቲ የምፃልና ፋይዳ እውን የብሉን ካብ ግዜ ናብ ግዜ ተወድቕ ኢና ንሪኦ ዘለና ዝኾነ ውፅኢት ስለ ደየምፅእ ግዜ ኢና ንኸስር ዘለና ዝብል መደምደምታ ዝወሰዱ እሞ ካልእ መንገዲ ክነዳድ ኣለና ዝብሉ ዘለዉ ስለምንታይ ዝበሎም ግብፃውያን ብስለት የብሎምን እቲ ናይ ሃገራዊ ረብሓ ዝበሃል ብኸመይ ከም ዝሰርሕ ይርድኦምን እዩ ስለዚ ናሽናል ኢንተረስት ብቅዓት ናይ ዲፕሎማሲ ዘይምህላውን ዓቕሚ ዘይምህላውን ልዕሊ ዓቕምካ ምምጥጣርን ዝፈጥሮ ዘሎ እዩ ኣብ ግብፂ ዘሎ ፀቕጢ ኣይርድእዎን እዮም ዘለዉ ግብፃውያን ወላ ንፖለቲካዊ ኣጀንዳ እንተተጠቂሞምሉ ሌጂቲሜት ዝኾነ ሕቶ እዩ ዘለዎም ስለምንታይ ዝብለኩም ነፍሲ ወከፍ ግብፃዊ ኣብታ ኣጀንዳ እትያ ክሓብር ይኽእል እዩ ስለምንታይ ኣሚን ሲሪየስሊ ማይ ትሰትዮ እንድሕሪ ኮይኑ እቲ ጎረሮ ብዛዕባ ጎረሮካ ሰብ ዲቤት ኣይገብርን ነቲ ህዝቢ ብቐሊል እዮም ከረድእዎ ዝኽእሉ ኣብ ግብፂ ብዙሕ ትምህርቲ የድልዮም እዩ እዛ ኒል ብዲጋ ገይሮም ተዓፂዮማ ብጎረሮኻ ብፅምኢ ክትመውት ኢኻ እንድሕር ኢሎሞ ኩሉ ህዝቢ ኣንፃር ኣብ ጎኒ እቲ መንግስቲ ይስላፍ ስለዚ ንግብፃውያን እታ ጌርድ ትብል ወይ እውን እዚ ናይ ጉዳይ ናይ ኒል ፖለቲካዊ ኣጀንዳ እውን ኣለዋ ነቶም መንግስታት ደገፍ ናይ ህዝቢ ከም ዝረኽቡ እዩ ዝገብሮ ኣብ ግብፂ ዘሎ መንግስቲ ኣንፃር ኣቢ ዝገብሮ ስጉምቲ ወይ እውን ኣንፃር ኢትዮጵያ ዝገብሮ ስጉምቲ ደገፍ ናይ ህዝቢ ዘምፅኣሉ እጂ ምክንያቱ እቲ ኣብ ግብፂ ዘሎ ህዝቢ ፀገም ናቱ ስለ ዝፈልጥ ኣብ ኢትዮጵያ ዘሎ ንግብፂ ከም ፀላኢ ጌርካ ክትህድድ ትኽእል ኢኻ ናይ ግብፂ ውግእ ክሳብ ዘጀመረን ኢትዮጵያውያን ግን ፀገም ኣይኮነ ያ ብፕሮፓጋንዳ ጌርካ ግብፂ ከም ዝትገብረና ኣላ ፋኖ ዝሃርመና ዘሎ ግብፂ እዩ ሸነ ዝሃርመና ዘሎ ኣብ ክርምትኻ ኮይኑ ዝሃርመካ ዘሎ ግብፂ ናበልካ ክትሕሱ ትኽእል ኢኻ እቲ ህዝቢ ግን ዝያደ ፀገሙ እሱ ከም ዘይኮነ ይፈልጥ ስለዚ ቶፒክ ኢትሰልፍ ማዕረ ዝኾነ ሪኣክሽንስ ኣይኮነን ዝፈጥር ውፅኢት ናቱ ድማ እቶም ግብፃውያን ዝብልዎ ሕቶ ብዓለም ደረጃ ተቐባልነት ኣለዎ ሓደ ካብኡ ድማ ናይ ኣሜሪካ ፕሬዚደንት ምሳቶም ናይ ኣሜሪካ ስቴት ዲፓርትመንት ሓላፊ ማርኮ ሩቢዮ ምስ መዘኑ ናይ ግብፂ ፎሬን ሚኒስተር ባድር ኣብደላቲ ከም ተራኸቡ ይንገር ኣሎ እዚ ነፍሱ ዝኻለ ኩነታት ዘንፀር እዩ እዛ ነገር እዚኣ ግን ከተሓዘልኩም እየ መጀመርያ ኣብ ሱዳን ንመለስ እቲ ዝዓበየ ክፋል ኮይኑ ዘሎ ሱዳን እዩ ኮይኑ ዘሎ እቲ ፕሮክሲ ዎር ናይ ግብፅን ኢትዮጵያን እውን ኣብ ኩናት ኣዙር ናይ ግብፅን ኢትዮጵያን ኢማራትን ካልኦት ሓይልታትን ኣብ ኢትዮጵያ ኮላ ኤርትራ ዝብልዎ ዘሎ እዚኣ ስምዕዋ Hello and welcome. Our top story is from war-torn Sudan. The paramilitary RSF has taken control of the country's strategic oil field, forcing army personnel and oil workers to withdraw into neighbouring South Sudan. The RSF took control of the strategic Heglig oil field in the South Kordofan province on Monday. Social media footage showed RSF soldiers celebrating and shooting guns. Reportedly, government forces and workers... كم تفلتوا أبز حلفة RSF زبال توق جلة عود كم زمزجبة أجد داسنا يندار بوتا كم استغطى ترى زفلات كوينو أتينا يندار بوتا ندب السودان بعبيد يسألوا مجلس السودان عبد سألوا زلوا سلزخانة درو جبتنا تكون إماراتيات خونه تكونتات هاب سراوي السودان سلدوته RSF حزوة بهلو دراما نخي جبر انت فتيرو مالو بهلالو بسالسة أكل كتحس سالسة أكل دما سراويت نايدو السودان أتيو نتبوتات كوكواس أو خمسة لو يتغير زلو እጂ እዚ ንሪኦ ዘለና ኩነታት ብዙሕ ነገራት ይድፈጥር ዘሎ ስለምንታይ ምክንያቱ ሕልኽላኽ ዘለዎ ጉዳይ ስለ ዝኾነ ካርታ ተሪኽሞ ጉዳይ ናይ ሱዳን ዓብይ ፍፃመ ናይ ብዙሓት ሃገራት ክኾን ከም ዝኽእል እዚ ፕሬዚደንት ሃገር ኤርትራ ናብ ስዑድያ ከይድዎ ዘሎ ከምኡ ድማ ካብ ኢማራት ብዙሕ ናይ ኣፅዋር ናብ ወይ እውን ነፈርቲ ዓበይቲ ናይ ሎጂስቲክስ መንቀሳቐሲ ነፈርቲ ናብ ኢትዮጵያ ኣትዋ ኣለዋ ዝብል ዘረባታት ብዙሕ ኣሎ ሕጂ ነዛ ነገር እዚኣ ብኸመይ ክንርዳኣ ንኽእል لأنكني بزح تصعب دوت أقول زلوا قد دايس كنري كتحازة سلزقون بزي أسكن جمر. أهلا بكم في هذه المساحة لأضرب في السودان والتعليق عليها. كشفت تقارير متعددة عن إنشاء معسكر تدريب ضخم بتمويل إماراتي داخل إقليم بني شانغول الأثيوبي قرب الحدود السودانية يستوعب 10,000 مقاتل. كم تري وارد اللغم زي أنا بين شانغول تبل ستوري بالجزيرة دوتت نحن بز سمعوها.
ሓደ ጸብጻብ ቃል ያለ አዛዚ ሰራዊትን ፕሬዚደንት ባይቱል አላው ስግግር ሱዳን ጀነራል አብዱል ፈታህ አልቡርሃን ምስ መላፍንቱ ፕሬዚደንት ኤርትራ ኢሳያስ አፈወርቂም ኣብ ልዕሊ ኢትዮጵያ ሓድሽ ግንባር ኩናት ንምኽፋት ይሸባሸቡ ከም ዘሎም ዘመላኽቱ ምዕባለታት ወፂሞሎም ቴሌቪዥን አልጀዚራ ብቋንቋ ዓረብኛ ኣብ ዘርግሖ ኣዘራራቢ ጸብጻብ ብሌተናል ጀነራል መሐመድ ሐምዳን ደጋሎ ዝምራሕ ጉጅለ ዓመስቲ ሱዳን ኣብ ኢትዮጵያ ወተሃደራዊ ማዓስከር ከም ዝመስረቱ ገሊጾም እቲ ጸብጻብ ካብ መንግስቲ ጀነራል አልቡርሃን ስሙ ዘይተጠቀሰ በዓል ስልጣን ከም ምንጩ ጠቂሶም እቲ ጉጅለ ኣብ ኢትዮጵያ ከባቢ ኣሶሳ ኣብ ክልል ቤንሻንጉል ጉሙዝ ማእከል ስልጠና ከም ዝሃነጸም እቲ በዓል ስልጣን ገሊጾም ብተወሳኺ ወተሃደራዊ መኻይን ዝተፈላለዩ ተተኮስትን ጸረ ሰብ ኣልቦን ፈርቲ ነጥብታትን ብኣሶሳ ኣቢሎም ናብቲ ጉጅለ ይኣትዉ ከም ዘለዉ ዝገለጸ እቲ በዓል ስልጣን ሱዳን ሓይልታት ምክልኻል ኢትዮጵያ ምስቲ ጉጅለን ወተሃደራዊ ክንፊ ሰልፊ SPLM ናይ ሓበሬታ ምልዋጥ መርበብ ኣጣይሾም ኣለዉ ኢሎም እቲ ሓላፊ ኣብ መልእኽቱ ብምቕጻል ኣብ ከባቢ ኣሶሳ ክሳብ 10,000 ወተሃደራት ክእንግዱ ዝኽእሉ ክልተ ማዓስከራት ተዓሊም ሓይሊ RSF ከም ዘሎ ብምግላጽ እቲ ጉዳይ ሓላፊ ኢንተለጀንስ ሓይልታት ምክልኻል ኢትዮጵያ ጀነራል ጌታቸው ጉዲናም ይመርሖ ከም ዘሎ ድማ ንአልጀዚራ ሓቢሮሎም ንዝዕጡ ሓይሊ ዘድሊ ወተሃደራዊ ናውቲም ብወደብ ሶማሊላንድ በርበራን ሞምባሳን ኬንያን ኣቢሉ ናብ ኢትዮጵያ ዝጓዓዝ ምዃኑ ድማ ወሲኹ ሓቢሮም እቲ በዓል ስልጣን ፖርት ሱዳን እዚ መሰረት ብምግባር ሰራዊት ሌተናል ጀነራል አልቡርሃን ኣብ ምብራቃዊ ክፋል እቲ ሃገር ሓዱሽ ግንባር ንምኽፋት ይሸባሸብ ከም ዘሎን ኣብ ኤርትራ ሓዱሽ ወተሃደራዊ ማዓስከር ክጣይሽ መደብ ከም ዘለዎን እቲ በዓል ስልጣን ገሊጾም እዛ ስቶሪ እዚኣ ትሪእዋ ዘለኹም ብዙሕ ትርጉም ዝወሃባ ዘሎ መድረኽ እያ ምናልባት ግንባር ናይ ኣሶሳ ኤርትራውያን ከም ትዝክርዎ ኣገዳሲ ጉዳይ ከም ዝነበረ ኣብ ምውዳቕ ናይ ደርጊ እውን ኣብ ታሪክ ዓበይቲ ጀነራላት ናይ ኤርትራ ታሪካዊ ስርሒት ዝገበረሉ ስራሕ እዩ ስለዚ እዚ ጉዳይ እዚ ናይ ኤርትራ ብዘይ ፈተወተ መንገዲ ኣብቲ ኣጀንዳ ክእትዋ ዝኽእል ምዃኑ ኢና ንርኢ ዘለና ሓደ ካብቲ ኣብዚ እውን ጸብጻብ ብፍልይ ዝበለ ኣብ አልጀዚራ ወፂኡ ዝብልዎ ዘለዉ እዩ እቲ ኩነታት ፍሮንት ኤርትራ ኣብዚ ጉዳይ እዚ ኢድ ክትእቱ ከም ትኽእል እዮም ዝዛረቡ ዘለዉ ሱዳን ሚሊታሪ is set to be preparing ይዳሎ ከም ዘሎ ነቲ RSF ኣብቲ ቦታ እቲ ስለዚ ኣብዚ ቦታ እዚ ሓደ ግንባር ናይ ኩናት ክፍጠር ከም ዝኽእል ክነግሩ ከለዉ ኣብዚ ድማ again ኢትዮጵያ ኣብዚ ኩናት እዚ ብዓብዪ ክትኣቱ ከም ትኽእል ግን ናይ ብልፅግና ካድረታት ድማ እንታይ ይብሉ ኣለዉ ብሓፈሻ እዚ ኩነታት እዚ ግብፂ ኣብ ኩናት ናይ ሱዳን ኢዳ ኢትያ ንኢትዮጵያ ንክትሓርም ትጥቀመሉ ዘላ ታክቲክ እዩ ዝብል ዘረባ ንሰማዕ ኣለና እንታይ ማለት እዩ እዚ ክስቶ ኢሉ ንክስቶ ከምዚ ኮይኑ ዝበሃል ዘረባ ኩናት ኢድካ ንምእታው ዝግበር ዘሎ ኩነታት ምዃኑ እዮም ዝነግሩ ዘለዉ ከምዚ ኢሉ እናሃለዎ ተኻላይ ብሱ ፅኑዕ ዝኾነ ኣገዳሲ መጠንቀቕታ ድማ ክንሰምዕ በብዛሕቲ ግዜ እቶም ዶትስ ኮኔክት ክገብሮም ከለካ ትርጉም ዝበካ ኦኬ ኣብዚ in the Middle East. A major shift in the Middle East, a warning so direct, so final, that many fear it could trigger the biggest internal conflict the Muslim world has seen in years. Saudi Arabia has issued what sources call a final warning to UAE-backed forces in Yemen, and if this warning is ignored, a full-scale war may be next. The flashpoint is Hadramaut, Yemen's largest and most strategic ከም ንሪኦ ዘለና ኣብዚ እንታይ ኢና ንሰምዕ ዘለና ስዑድያ ሓያል መጠንቀቕታ ወይ ተሪር መጠንቀቕታ ነቶም ዕጡቃት ጉጅለ ብስዑድያ ብኢማራት ዝድገፉ ዘለዉ መጠንቀቕታ ሂባ ከም ዘላ እዚ መጠንቀቕታ እዚ እንተተሰጊሩ ድማ ሓደ ዓብ ኩናት ክጅምር ከም ዝኽእል እያ ትነግር ዘላ እቲ ኩናት ክጅምር ምዃኑ እኳ ብብዙሓት ሰባት እዩ ዝግመት ዘሎ እዚ ኸ እንታይ እዩ እቲ ኣብ ከባቢና ብዙሕ ሽግር ዝፈጥር ዝፀንሐ ኢማራት ሕጂ እውን ካልእ ተመሳሳሊ ነቲ ዝነበረ ሽግር ናይ የመን ናብ ዝገደደ ክወስዶ ከም ዝኽእልን ንዑ ንምግጣም ድማ ብዙሕ ነገራት ክካየድ ከም ዝኽእል እዚ ጉዳይ እዚ ኢማራት በይናቱ ገብሮ ከም ዘየላ ድማ let me give you some evidence because coordinate ዝኾነ ስራሕ ከም ዝኾነ ቅድሚ ሕጂ ነጊረ ነይረ ኣብዚያ ስሙ ሕጂ ክሳዕቲ ኮኦርዲኔሽን መነመን እዮም ዘለዉ see what they're doing in Somalia where the Houthis are pushing them you know and if Somalia will have a major effects on the economy, on fisheries, on maritime, sea travel routes and goods that are passing through there. And, Iran infiltrating into the continent. You see them literally... Are you working with the government in Somalia? So...
كم تري واد اللغم زيا حنتي بوليتيكانيا نا إسرائيليا انتهى تبلدلا أب سوماليا تي إيران حوتيس ناب سوماليا يعات ولو زبل زربان سمع لنا إذا زربا زدما حوتي إلكا لك كمتي إمارات أب سودان انتهى تبلا سراوي السودان مسلم براذر هوديو زغا حلوف إسلاماوي ودابا كمزلون بإيران كمز دقفنا تراويت ناي السودان تخصص الله خلينا بالكلنا أب سوماليا دما تمساسالي تي حوت زبحال مثال شباب وي وناوشت سوماليا يأتو كمزلو إسرائيل تخصص الله لازم تاينا نرزلنا أب سومالي لاند زقبر زلو كنتات وي ون أب سوماليا بعبي زقبر زلو تديستابيلايزيشن نتهاجر نمفراس حوتي نال شباب يسلطنا له إيران دما صلوات فترة الله زبل زربا أب سودان دما نسراوي السودان إيران تتقفوا مالا زبل زربا بإمارات لذي أبتن حجرات زودق زولة تمساسالي سينما قوت يوم زتقمو اتزوبا بمن ديستابيلايز يخون كم زلو لحن بعلو كنقرنا يونعو خنسمع مجمريا تنيل بريزنت سياس صبوز هنا مجلس بتاع بازي هي بنيريو كتعازلكم سلوزخون كي سال سيتنت بي نتبي كنتعازو سلوزلو. There is another point here. إذا كم زين هذا بحاله كله political American تاي قبر له خاصمه. Very big. Somaliland is a critical U.S. maritime security partner in Africa. It sits along the Gulf of Aden near one of the world's busiest shipping corridors, and its forces actively contribute to counterterrorism and anti-piracy missions. Somaliland stands with our allies, including Taiwan and Israel, and aligns with U.S. interests in a region where China is aggressively expanding. Somaliland has offered the United States a military basing agreement and a critical minerals partnership. They are willing to work with us to counter China's malign. تيد كروز يتبعال زي أبتنا سنة فورين ريليشنز بفلاني جنفر أفريقيا زل على سلطان زلويو كم دري زلنا تيد كروز تاي بلالو سومالي لاند بارتنر ناخد كون تخليها تيد كروز ما أزيو كربا بإسرائيل زوار سبي زي مستاكو كارلو ساني باسلو زلو لنكنه من ماليسي زجهاد زلو نا إسرائيل إيجنتي كتبلا تخليها جي سومالي لاند كم حجر ريكوغنايز كبرلا بسومالي لاند بتلو بناتهم زخفات زلو سبوني سلازي نسومالي لاند أفضل جب حركة بنات خليها كم دما بارتنر تكون النات خليها ولا كريتيكال مينرالسون كابا هنجز سوي عديماتنا نيرة سلازي انت يوم زبلو زلو نحنا نزقو دايزون كنت كمالو كنكل لنا نسوماليا ديستابيلايز تجبرها مسيران مسحوت تتحاز على إلكا مليس قبل عليها دولة تسعنو دونالد ترامب دمان الصوماليان وحف يوم يبلالو نزاع أجندة ذات تكيمكا نتو صوماليا ديستابيلايز غيركا مجمريا صبو غيركا خمس ودق غيركا نتا صومالي لاند من البحث نربحها تقبلنا كتابات خل زي تكتيك نريو زلنا ناتا أساس رزمة زلوي يتزو بابا أبيو ديستابيلايز قبر وزلو دما تكتيك مخانو أبزيا سمعو إمارات إسرائيل أوتو زلوا جيم مخانو جيوبوليتيكاو قداسنا تاب قمت أتيغا تتمات سلدوانا نايد متاو متيو زبال زلو عصرت قد زاربلو إمارات لهم زاربو إمارات يقوم تقبرت الله زي بذكر اللي إذا دليو قد يكونن بليبيا انتاي قبر الله بشاد انتاي قبر الله بسنترال أفريكان ريبابليك تاي قبر الله كابدو السودان بكردفان بنيل أزرقان انتاي قبر الله بوغن إثيوبيا انتاي قبر الله انتاي سرح دلو إلكا زرب بذكر اللي إذا دليو قد يكونن تعبي حطود مسجن سلمتا إمارات أجي نعنا بفرلا سخف كيف يدبلكا إمارات كم زي تقبر سلمتا إمارات كم تقبر الله كم تقبر كم تقبر نيرو تردو يتغلنا قالوت من الوقت من الوقت ما نابا هم بوغو لغونا نعايك مسألة لغونا لما جمريا قزيه 7 كلتن يعني شيخ زايد رخيبي 7 كلتن 53 أحمد غير له مالتي بجمر ياخذ مسرت كل إماراتي شعاتها مسرتها كاب شعود زمر زمدنايو كور سبعي كور سب كور تركبنا لومي إمارات كم زت قبر الله والله خلوه شيخ زايد ذكر أمو داتا من الوقت 9 شديشتن أب جنيفا رخيبي مودعتا دي بلو زانتا خطنقر تغيليها بزعبا شيخ زايد كمزيد أمثل حقر مودعتا أبكبع السودان كمزيد يريعتو سلمتاي إمارات بالمس سلمتاي زغونا سوينا بزوان دا حتى
ኢማራት አላ ዲያላን ታይትብ አላ ታይትብን አላ ጽዋር በመጻሎ ድሮናት በመጻሎ እዚ ካልስ ካልኦት ኣብዚ ከባቢና ዘለው ዘጋግደሎ ስለምንታይ ይኹም ዝኸውን ዘሎ ኢልካ ክትዛረብ ናይ ባሓቂ ሓፈሻ ብዙሓት እዛ ፕሬዚደንት ኢሳያስ ዝበላ ማለት እዩ ኣቦ ነዚ ሕጂ ዘሎ መራሒ ናይ ኢማራት ኣብ መቃብሩ ከም ዝጉህዮም ዝዛረቡ ኣዝዩ ጥዑይ ሰብ ከም ዝነበረን ኣብ ሃገራት እስላም ከምዚ ዓይነት ኣካይዳ ፈፂሙ ዝሕሰብ ከም ዝኾነ ኣብ ዘበኑ እዩ ዝንገር but here we are ዘለና መድረክ ንርኢ ኣለና so ሕጂ እዚ ኩሉ connecting the dots connect እናገበርካዮም ኪ ግብፂ ምስ ኣሜሪካ ተራኺባ ክንብል ከለና እቲ ቀንዲ ኣዛራቢ ዘሎ ድማ and this is the most important the highlight of ሕጂ ዝካየድ ዘሎ ማለት እዩ እዚ ርክብ እዚ ኣዝዩ ኣገዳሲ ምዃኑ ብኩሉ መንገዲ ይዝረበሉ ከም ዘሎ ኢና ንርኢ ዘለና ናይ سعودية وراس عرات محمد بن سلمان مس بريزنت هاجر إيرترا تراخيبهم علو التركب دماء ببزح من جديد الشرف زلي حدا كابتي تزارب له قداين تاريخا the warm discussion is for extensive talks كم عمق زلو ركبن زربن كم زكايدو أمانقوم دماء تاريخاوي حونت كم زلو نزي أبقمت إتيخا and prospects and opportunities for broadening their bilateral ties ናይ ክልቲኦም ሽርክነት ክዕብይዎ ብቁጠባዊ ሽርክነት ናይተን ሃገራት ክዓቢ ከም ዘለዎ ኣብ ናይ ዞባዊ ጉዳይ ክመፅእ ከሎ ድማ ናይ ብሓቂ ክልቲኦም ሓሳባት ከም ዝተለዋወጡን ብፍላይ ናይ ናይል ባዝን ወይ እውን እቲ ናይ ኒል ተፋሰስ ኒል ዝበሃል ናይ ቀርኒ ኣፍሪካ ቀይሕ ባሕሪ ከምኡውን ዓረብያን ጋልፍ እዚአን ዘረባ እዚአን ኣነ ግምት እየ ዝበኩም ዘለኹ ፕሬዚደንት ኢሳያስ ይምሂርዎ ዘሎ ኣይፈልጥን ኣይብለኩም ነቢን ሳልማን ግን ንእሽተይ እዩ እዚ ነገር እዚ ፕሬዚደንት ኢሳያስ ኤክስተንሲቭሊ ብዕምቆት ተዛረበሉ ኣርእሲ ዞባ እዚ ንኩልና ዝምልከት ኢሉ ስለዚ ኣብዚአን ተዝያትን ናይ ፕሬዚደንት ኢሳያስ ፅቡቅ ዕምቆ ዘሎ መረዳእታ ኣለዎ መብዛሕትኡ ግዜ ድማ መራሕቲ ምስ ፕሬዚደንት ኢሳያስ ክራኸቡ ከለዉ ካልእ ከም ድሌትኩም ክትዛረቡ ትኽእሉ ኢኹም they really appreciate the depths ዕምቆት ናይ ኣፍልጦናቱ ናይ ግብፂ ከምኡ ኣብይ ኣሕመድ ዘሎ ምፀርፍ ዘሎ ከምኡ ዊልያም ሩቶ ከምኡ መለስ ዜናዊ ከምኡ every ruler مسو مراحل زنبرة مسو كراهب كله أبي تاريخه ومرداتها سلزلوا مسو سبوا مرداتها يزلوا سزي بخالد كم دليلهم كهو خليه the two sides deliberated on Saudi Arabia's appropriate role in all these regional matters لذي سعود عرب تراناتا أبزو كل president سياسة بحنتي interview سبوغير تزاري بويزي تاد حرياز اللادما أب RTV تزاري بناز نبرة يعني تي وراس عراد دمان جيروا president سياسة remarked on the absence of active Saudi role in these affairs in the past, stressing the pivotal requirement of enduring regional peace as a prerequisite for vibrant economic development. ስለዚህ سعود عرب ስራሓት ትሰርሕ የላ ደቂሳ ኣላ ወላ እውን ግብፂ ከቢልዎ ስራሕኩም ትሰርሑ የለኹም ደቂስኩም ኣለኹም ኢልዎ ዝغሉ ዞባዊ ፀገማት መዋፈር ናይ ካልእ ኮይኑ ዘሎ ኩሉ ሰብ ኣክቲቭሊ ስርሑ ኣበርክቶ ናቱ ክዕዝዝ ስለዘይከኣለ ዝግብኦ እጃሙ ስለዘይገብር ዘሎ ዘጋጥም ዘሎ ኢሉ ነይሩ ልክዕ ነዚ ናይ ስዑድያ ድማ ከማይ ኢልዎ سعودية زعبي بوتاي زلاو زبوتازي سلازي أبي ترى كتصعد زقباي إمارات زانيش تي مسيا أفكر رافيكا كندزيج الواحد قبره ما يتقبل سعود عرب دك يسوم سلوزلوي كنديك زي أنا خميلي هما كترو يخلقا إمارات تقبرو زلا بعد سعودية قبت تقبرو زلو زمات أتنا يكون لأن السعودية لك رؤوس لزهرمون تايلو in this regards President Sias urged for significant contribution of Saudi Arabia in the promotion of peace and stability in the wider region in general and in our neighborhood in particular سلازي أبزي قد دايزي سعود عرب كابدك أسكم تبرابرو يلهمن سلستنسيهم عابي أبركتوك تقبروك تقولوا لكم سلام الركعتنا يزوبازي زقد سكم تقينو يقد سكم دما يلوا نزاز ربازي أبا خلا رؤسو كم زهر متبين تفلت Crown Prince Mohammed bin Salman for his part stated that he will shortly send a delegation to Eritrea for more profound consultations on all the vital regional issues. Now, this is very important. ኤርትራውያን ምናልባት እዚያ ናብ ግብሪ ትበፅሕ ነበር ኣዝያ ገዳሲት እያ ርእሱ ተንኪፎ ከም ዘሎ እውን በዚያ ትፈልጥ ኢኻ ልክዕ ድሕሪ ዘረባ እቲ መሓመድ ቢን ሰልማን ናብ ኤርትራ ኣብዚ ቀረባ ልኡኽ ክሰድድ ምዃኑ ምስ ኤርትራ ድማ ዕምቆ ዘለዎ ሽርክነት ንክገብር ክዘራረብ ምዃኑ ክርኢ ምዃኑ እዩ ዝነግር ዘሎ ምስ ቻይና ይኹን ምስ ስዑድ ምስ ኣሜሪካ ዝግበር ወይ እውን ምስ ኤውሮጳ ዝግበር ዝምድናታትን ቻይና ካሊእ ምስ ስዑድያ ዝግበር ዝምድናትን ኣገዳስነቱ ኩልና ንፈልጦ ኢና ስዑድያ ግን ንጉስ እዩ when he says something it happens سعود عرب نجوس أمينو كنجبرين عند حريلو كابينة دو جن فريدو دباليلن it happens لذي أبزي سعود عرب نبي حق بريزنت سياسكو من تخيلو نيرترا تك أنك تدليات خل
سعودية كتدليات خل إيرترا سبع مريت اللواي من البات تارتي أب سودان زدلي وزلو كاب إيرتراون اللي سزي إيرترا رجوز خن هاجر سلوز خن بزح كفر رزق اللي تعرى مزبلو سزي كومبلمنتاري تامون قلتين هاجرات علي زيجي بزحنا إنفستمنت opportunities سونا اللو إيرترا سعود عرب دما هذا ستيبل زخنا بارتنر اللهم مسكو صرحوا له زغلو نحجي من البات تدالو نجر كهيل لغلي جن خدالو تسريكا كتر بحال تخليها كباغت يلون أب كبدما فورين مينستر إيرتراون مس أو تصادف مالتيو تشارج دي أفير إيرترا وزير ويني جرس جهرن عثمان صالحين وين تصادفون كم زنبرو بوغن سعودية ونكمو سلازي بريزنت سياس I really hope if really touched نتسبتي صبغ زخونه كسمع كم زغل غير ولو قبصاويان كدنا ابا متاوي انتاي لو ديرو بريزنت سياس غير وزلو مسعوديا منالبات ناي قبسي تزعابي يسرح ويون قبسي كتقبر زيك على درجه إيرترا زعابي يسرح صريح الله بمبال ناي قبسي حدا ريلي كي لا ناي تنتاني انتاي لو has effectively signed Saudi Arabia as a powerful new ally within the regional camp against Ethiopia. ስለዚህ እንታይ ማለት እዩ ስዑድ ዓረብ ወላ غዘለቕ ትብል ነይራ እያ ብፍላይ ምስ ግብፂ ዘሎ ምስ ኢትዮጵያ ዘሎ ንክልቲኡ ክትጥቀመሉ ትፍቲ ነይራ ሕጂ ግን ምስ ኤርትራ ዕምቆ ዘሎ ክትገብር ከላ ግብፃውያን እንታይ ኢሎም ፕሬዚደንት ኢሳያስ ነታ ሚዛን ናባና ከም ትዘብል ገይርዋ ኣሎ ምክንያቱ ኤርትራ ብኢትዮጵያ ክትወረር ወይ ኢትዮጵያ ክወርር እየ ስለትብል ዘላ ንግብፂ ኣብ ጎኖም ክገብርዎ ከለዎ ግብፂ ንስዑድያ ኣብ ጎኖም ክገብርዎ ከለዎ ግብፂ ከሲብና ኣለና እዮም ዝብሉ ዘለዉ ስለዚ እቲ ኮኦፐሬሽን ንሪኦ ኣለና ጎኑ ጎኑ ምስ ኣሜሪካ ተራኺቡ ነይሩ እሱ ሚኒስትሪ ጉዳያት ወፃኢ ናይ ኣሜሪካ ድማ ናብ ግብፂ ደው ኢሉ ነይሩ ስለዚ እቲ ትሪያንግል ትሪእዎ ኣለኹም ኤርትራ ምስ ስዑድያ ናይ ስዑድያ ኣብ ኣሜሪካ ነይሩ ዝለዓለ ናይ ናኔቶ መንበር ዝለዓለ ስልጣን ኣብ ዞባና ተዋሂብዎ ናይ ኣሜሪካ ንግብፂ ድውል ኣሎ ኤርትራ ናብ ግብፂ ከይዳ ነይራ ጉዳይ ናይ ሱዳን ክሳብ ክንደይ ኤርትራ ነቲ ፀወታ ፅቡቅ ጌራ ትፃወተሉ ከም ዘላ ኢና ንርኢ ዘለና እዚ ሓንቲ ተሪፋ ዘላ ሕጂ this how to turn this thing into results كما يجرو زين أبو ساعات نوتسي تغير ناب شبه غير تغير تعريف زلوا حفشة زارك بزيا حنت كابتن الزينة قداسيت إيرترا بزحلف عامتات كابز جبرتن دبلوماسي من البعض لعلو خلو كسر حدا كنت أستغل كنبلانا خلينا إيرترا من السعودية تجبر زلا لعول وتسيت كمس زغل نجار نتولو نسي إيرترا من السعودية لوك تجبرك كل اللوا كل دبلوماسي ناتا كل جوادات ناتا أوهلي لا بقيرة كتهرم كتكلالوا قلنا دما كالي أقدر أسمع بالون أقاتي ملو إذا نا تشاينا فلويلوخ نا قرن أفريقيا نبي إيرترا خيدو مس بريزنت سياس نوحد عرم رخابو نبي إثيوبيا أمر حدما مس منيستر قدات وصاي نايت هاجر تراخيبو خمسة لون بقداي نايت تجاوبون كم تزراربو إذن جرزلو سلزي again China is a very very powerful country نخلتي وجنات أبحدا نممتع لذي كم تذكروه أبز حلفة نبي إيرترا خيدو مس إيرتراون سفيح زخون زرب أكايدهم كم زنبرو ذكر كوينو الجون نبي إثيوبيا كيدهم تي فلويلوخ نبي إثيوبيا خيدلو سلزي ولا كون نايزو باود وقولوا بهم تنبره كداينا إيرترا إثيوبيان China أبون قدي أكتبركت تدلك كم زلاينا نرزلنا سلزي there are many moving parts as يوم أقدر سنجاراتي في تعملوا من البات قداي بتي ولا والناس السعودية زي تري وصناكم إيرترا من السعودية أبتر قبلوا زنبرت حدا معلتي ويون توسن ساعات دحريو نا يو ان جنرال سكرتاري انطونيو غوتيريس مس ورا سعرات ناي سعوديه كم استراخبي زنغرزلو بزحاي إثيوبيا عندما نتناي رياض سمع زنبري نا شركه تشحن 10 شومنتن اب تكبارن مغبارو سعرتات يغبر كم زلو كزاربو سمينا لنا ስለዚህ many things are happening ተስፋ ንገብር ሓደ ጭቡጥ ነገር ክመጽ በዳ ሓደ ብስዑድያ ዕሙቕ ዝበለ ቁጠባዊ ሽርክነት كفتر العلي دما سعودية أكيد زخونة ترى كتسعود مسير ترى زلهم شركنا دما أمو حسنا كبحري يخونا بداينا السودان بكال أبي أبرك تأخذ كبرت خلي عنا تنا إماران نا إمارات قاعد دما كنترول كجبرت خل سعودية مسد ساتف ترايو جي نبتزغ زركنا. Remain high. Chinese jets are circling the region. Russian aircraft are right behind them, and Japan is on target. It was forced to scramble its planes again. Take a look at this first. Let's tell you what's going on. Today, Tokyo sounded the alarm once again. China and Russia launched a joint patrol operation. Their planes were flying close to Japan's airspace. Russia deployed the Tu-95 strategic bomber. These planes are capable of carrying nuclear weapons. They flew from the Sea of Japan. This is a very interesting time. Amongo China and Japan and Zakhid Zinabara Kunatat had Bisha Gaddasi Mabalati Wallon Sudma
ፑቲን መጪላ ኣብቲ ቦታቲ this is getting interesting more interesting ናኾነ ዝኸይ ዘሎ ኣብ መንጎ ቻይናን ጃፓንን ዘሎ ምፍጣጥ ላዕሊ ደረጃ ኣብዚ ይበሉ ዘሎ ፑቲን ድማ መፅዩ ናቱ ቦምበርስ ኒኩላር ክስከማ ዝኽእላ ቦምበርስ ነፈርቲ ምስ ቻይና ኮይነን ብሓደ ክሊ ኣየር ናይ ጃፓን ኣይጣሓሳን ግን ኤግዛክትሊ ብጥቅኡ ዝኻ ጭዋዳኻ ንምግታር ዝጥቀምሉ ታክቲክ እዩ again this is getting ንዓና ክንሪኦ ከለና እዚ ኩነታት ዝበቐሊሉ ቁፅፅር ክኣቱ ዝኽእል ወይ እውን ክረጋጋእ ዝኽእል ክትብል ኣይትኽእልን ኢኻ ስለምንታይ ሚስ ካልኩሌሽንስ ከጋጥሙን ስለ ዝኽእል ኣብዚ ጌጋ ዝኾነ ይኹን ብጌጋ ዘጋጥም ናብ ካልእ ነገር ክምዕብል ከም ዝኽእልን ስለዚ ጃፓን ተቐርቂራ ኣነ በይነይ ተሪፈ እያ ትብል ዘላ ናው ኣሜሪካ ኣብቲ ጌም ድማ መፂኣ ኣላ ከረየኩም እየ it's getting ካብ መዓልትና መዓልቲ እናተቐያየረን እናረሰነን ዝኸዩ ዘሎ ጉዳይና ንርኢ ዘለና እዚ ትሪእዎ ዘለኹም ጃፓን ነፈርታ ኣልዒላ ነዘን ቦምበርስ ናይ ቻይና ናይ ጃፓንን ናይ ራሽያን ክትከታተለን ከም ዝጀመረት እዩ ዝንገር ዘሎ እዚ ከዓ እንታይ እዩ ጃፓን ኣዝያ ተቆጢዓ ከም ዘላ ንሓይሊ ናታን ንድልውነት ናታን ይፈታትንዋ ከም ዘለዉ እዩ ዝንገር ዘሎ ኣብ ዝሓለፈ ሓደ መዓልቲ ቅድሚ እዚ እውን ንደቡብ ኮርያ ተመሳሳሊ ስጉምቲ ኣጋጢምዋ ከም ዝነበረ ተመሳሳሊ ፀገም ብጃፓንን ብቻይናን ራሽያን ብሓደ ኮይኖም ትሬኒንግ እናገበሩ ሽግር ገይሮምሎም ከም ዝነበሩ እዩ ዝንገር ስለዚ እታ ደቡብ ኮርያ ትበሃልን ጃፓንን ምስ ቻይና ዝፋጠጥዎ ዘለዋ ራሽያ እውን ብፍላይ ንጃፓን ኣሲራትላ እያ ዘላ ራሽያ ስለምንታይ ኣሲራትላ ኣላ ኣብ ኩናት ናይ ዩክሬን ዓብ ኣበርክቶ ዘለዎ ሃገር እያ ስለዚ ኣብ ኩናት ናይ ዩክሬን ድሕሪ ኣሜሪካ ዝዓበየ ገንዘብ ተበርክት ዘላ ጃፓን ስለዝኾነት ንጃፓን ንምጭንናቕ ይኹን ንጃፓን ሽግር ንምፍጣር ግዜ ስለዘይረኸበት ራሽያ እምበር ኣብኡ መፂኣ እውን ሽግር ክትፈጥር እያ ራሽያ ዳ እንታይ ክትገብር መፅያ እንተሪኢልኩም ያ ብጂኦግራፊካል ትመፅያ ክሳብ እያ ትበፅሕ ራሽያ is a very giant country ስለዚ ካብ ምብራቕ ንምዕራብ ኣዝዩ ነዊሕ ዝርግሐ ስለ ዘሎ ኣብዚ ባሕሪ ናይ ፓሲፊክ እውን ዝበፅሕ ዶብ ኣለዎም እዩ እዚ እቲ ኩነታት ኣብ መንጎ እዚኦም ዝለዓለ ደረጃ ቴንሽንስ ተፈጢሩሉ ከም ዘሎ ኢና ንርኢ ዘለና I hope ኣብ ገለ ጌጋ ወይ ምስ ካልኩሌሽንስ ካልእ ዘይተደልየ ፀገም ኣይመፅእ ንኸውን ንብል ኣለና but this is getting interesting ከምዚ ኢሉ እናሃለዎ ከሎ ኣሜሪካ መቸም ኩናት ናርኣየት ነፍሳ ስቕ ኣቢላ ክትእለ ነፍሳ ይገብረላን እዩ so what happened story of the hour US nuclear capable B-52 bombers have flown over the Sea of Japan alongside Japanese fighter jets in a clear show of force. Tokyo says the drill comes just days after Chinese and Russian bombers carried out joint flights near Japan and South Korea. Japan's defense ministry says the exercise reaffirms the allies' resolve to counter any attempt to change the status quo by force. It also follows Chinese. So China and Japan and ቦምበርስ ናተን የንቀሳቀሳ ዘለዋን ተሪኢና ኮይና ስለዚ ኣሜሪካን ጃፓን ስለ ዝለመነታ ኣሜሪካ ድማ ነተናተን ቢ2 ቦምበርስ ዝበሃላ ምስ ናይ ጃፓን ነፈርቲ ኩናት ኮይኖም ብሓደ ኣብ ባሕሪ ናይ ጃፓን ትሬኒንግ ከም ዝገበራ ነዚ ድማ ሾው ፎርስ ባል ቅልፅምካ ምርኣይ ዝኻ ንሓትሕትካ ምህዳድ ልክዕ ከምዚ ቦክሲንግ ቅድሚ ምጅማሩ ቀላፅምካ ተርኢ ከምኡ ዓይነት ቀላፅምካ ናይ ምርኣይ መስርሕ ኢና ንርኢ ዘለና again እቲ ሲቹዌሽን ኣብዚ ምናልባት ናብ ኩናት ገፁ ይኸይድ ኣሎ ኢልካ ክትዝረብ ኣይክእልኒ ግን ኩነታት ካብ ግዜ ናብ ግዜ እናተቐያየረ ይመፅእ ከም ዘሎ እዩ ዝንገር ዘሎ ኣሜሪካ ኣብ ከምዚ ኩነታት መን እዮም በዳሕቲ ናታ መን እዮም ቶም ሓያላት ይርዳእ ኣሎ እቲ ኩነታት ካብ ግዜ ናብ ግዜ እናነፀረ ይኸይድ ኣሎ ኣሜሪካ ፓርትነርስ ክትረክብ ኣይከኣለትን ቅልፅማ ንክትግትር ክሕግዛ ዝኽእል ኩነታት ስለዚ ቻይናን ጃፓንን ድማ ቻይናን ራሽያን ድማ ነቲ ብኮ ናይ ኣሜሪካ ይርይዎ ስለ ዘሎ መመሊሶም ምሕዝነት ናቶምን ሽርክነት ናቶምን ይዕብይዎ ኣለዉ እቲ ምሕዝነት ናይ ክልቲኦም ናይ ራሽያን ናይ ቻይናን ድማ ንኣሜሪካ ፖዚሽን ናታ ንክትቅይር ስትራቴጂ ናታ ንክትቅይር ኣካይዳ ናታ ንክትቅይር ይገብራ ኣሎ ስለዚ ውፅኢት የምፃሎም ስለ ዘሎ ሞር ሽርክነት ዕምቆ ዘለዎ ሽርክነትን ኣካይዳን ይመርፁ ኣለዉ እዚ ከዓ yes it's becoming ንሳቶም ሽርክነቶም ይዕብዩ ኣሜሪካ እንታይ ትገብር ኣላ ነቶም መሻርክታ እንታይ ትገብሮም ኣላ ትጉሕፎም ኣላ for example ኣብዚ ስምዑ እቲ ሚድያ ዝብሎ ዘሎ ንበይኒ እዩ President Trump has launched a full-throttle attack on European countries and on the institution which binds most of them together, the EU. It's an attack on Europe's direction, its politics, its values. Well, Europe is a different place. ከም ትሪእዎ ዘለኹም ኤውሮጳውያን ከም ሕሱም ይፅረፉን ይዋረዱን ከም ዘሎ ብዶናልድ ትራምፕ ይዝንገር ነዚ ኤውሮጳውያን ወላ ሓንቲ ክረኽቡ ይከኣሉን ብግምጣሉ ንዓታቶም ዘዳኽም ሲስተም ዘዳኽም ዘረባን ኣካይዳን ጥራይ እዮም ዝርዩ ዘለዉ ኣብዚ ቀረባ ድማ እቲ ብድሕሪ መጋረጃ ዝዝረብ ዝነበረ ዓብዪ ኢሉ ነጊርዎም
ሚዲያታት ናይ ኤውሮፓ ድማ ከዓባይ እንደሌለ its values. Well, Europe is a different place. What do you mean and by if that? it keeps going the way it's going, Europe will not be, in my opinion, many of those countries will not be viable countries any longer. Their immigration policy is a disaster. And whether he intends it or not, it plays right into the hands of Russia and Vladimir Putin. You can imagine some leaders in Europe are a little freaked out by what your posture is, and European. Nobody should be freaked out by what they're. ብሓፈሻ ንኤውሮፓውያን ብጣዕሚ ኢኻ ተሃስዮም ዘለኻ ምክንያቱ ኩሉ እዚ ትዛረበ ዘለኻ ንፑቲን እቲ ዝበለፀ እዩ ምክንያቱ ንኤውሮፓውያን ድኹማት ምዃኖምን እንታይ ይገብሩ ከም ዘይፈልጡን ኩሉ ኣካይዶም ሕማቅ ከም ዝኾነን ኢኻ ትነግሮም ዘለኻ ስለምንታይ ከምኡ ትገብረላም ዘሎ ኤውሮፓውያን በኣካይዶም እዮም ክሓፍሩን ሕማቅ ክስምዖም ዘለዎ እምበር ኣነ ኣይኮንኩን ከምኡ ዝገብሮም ዘለኹ ሕማቅ መንገዲ ይወስዱ ኣለዉ ሕማቅ ዝወስድዎ ዘለዉ ድማ ናብ ሕማቅ ይወስዶም ኣሎ ኣነ ድማ ንኤውሮፓውያን ክሕግዞም ይደሊ እየ ግን ክሕግዞም ድሕሪ ኮይነ ፖለቲካዊ መንገዲ ናቶም ክቕይሩ ኣለዎም ዝብል ዘረባ እዩ ኤውሮፓውያን ድማ ከምዚ ዓይነት ዘረባ ኣይሓተትናን The US President Donald Trump has renewed his criticism of Europe's political leaders, calling them, quote, weak. Speaking with the news outlet Politico, he said European countries had failed to control migration and to end the Russia-Ukraine war. The comments echo his administration's national security strategy, which was released last week, which said that Europe faces major problems such as censorship and suppression of free speech. كم تري ود لهم أوروبا دخومات انتي كم زقبرو زي فلتو حزبهمنا تفأز خيد زلو سلت أنا ناتهم دما أبعسر عامد كحسز خليل وهم أوروبايان they know قال كفال كابت زبلو زل حق مخاني فلتيهم كو سلمنتي عويلي الويلو ممزح حزن زلو مبارحة كو يكون زارب زل they're losing a lot power ناتهم قديلو عقم ناتهم زحتيلو قطبهم يموتالو تدرا عقمي بلوم بجاكا زربا دما زمص وي بلوم ازي كل سب زفلطي مستير ايكونه فري نغير ايكونه سلمنتاي عويلو نميديا تزارب يدحرقهم زلو بر ويكنس ناتهم قبول نغير غيرم وسيدوم لازم تاي كغبر خلت حتو well I don't know there is غلغله صحفات كم زبلوه ندونالد ترامب كبكيلو زخولو منقد كلهم نتي كبابي لعلكلت تريليون زخون بوند نساتهم حزام زلو كشطو يخول يوم يزبال جن بينها معنتا قداي نغير انت غيرهم نساتهم كطباناتهم حما خشتي كون جن بينها معنتا خو معين سقم تكوزدو سلازي اوروبا ولا حنت خغبرو لابزي كل درجه بصيحم سلازلو منالبات اتاني موت اتاني اوروباويان لبهم كتطفالهم تخل زيا بزيا غيرنا سغرا Tremor in Washington and Europe feels the quake. A single bill, a single signature could shatter the world's biggest military alliance. Now, all that is set to change if President Trump decides to walk the talk. The question hanging heavy in the air is, will Trump sign the bill to withdraw the US from the NATO? حجد ما زغدده دونالد ترامب كابنيتو كوص كم زخل تيوريتاتن زربان صنعيو حجد ما حدا سنيتر امريكا توماس ماسي زبال نيتو زبال امريكا زدل حيلي كونن ويون زدلي نجر يكونن كوينا دصوع امبرنا امريكا يربحناني سلازي كابنيتو كنوصا لنا يلو ابايتو ندفي ناي حقي ويكا حدا درافت نايلو اقريبو خمزه لحد بيل اقريبو خمزه لسوري እዚ ድማ ካልእ መርዲ እዩ ምክንያቱ ዶናልድ ትራምፕ ኣብ ፖለቲካውነቱ ንሱ ዝኽተሎ ዘሎ ዝድግፉ ፖለቲከኛታት ስለ ዘለዉ ካብ ኔቶ ክንወፅእ ኣለና ኦፊሻል ንሕና ካልእ መንገዲ ክንደሊ ኣለና ኔቶ ንዓና ዝርብሕ ነገር ኣይኮነን ተደልዮም ኤውሮጳውያን ይቐፅልዎ ዝብል እዩ እዚ ቢል እዚ ናብ ዋሽንግተን ኣትሎ ኣብ ርግፅ ደገፍ ክረክብ ዝኽእል ኣይመስለንን ግን ንባዕሉ እቲ ሓሳብ ምምፅኡ ንኣሜሪካ ንኤውሮጳ እቲ ዝዓበየ መቕፃዕቲ ክኸውን ዝኽእል እዩ ስለዚ they're not only talking መጀመርያ ይዛረቡ ጥራዮም ዘለዉ ብል ነይሮም ነው ዘረባ ጥራይ ከም ዘይኮነ ኣብ ናሽናል ስትራቴጂ ናይ ዶናልድ ትራምፕ በፂሑ ለቲ ጉዳይ እሱ ጥራይ ግን ኣይኮነ ሕጂ ድማ ናብ ቢል ካብ ኔቶ ክንወፅእ ንኽእል ኢና ዝብል ሓሳብ ይመፅእ ኣሎ ካብ ግዜ ናብ ግዜ they are taking it ንቕድሚት ገጾም ይደፍዎ ኣለዉ ንኻብ ካልእ ገጾም ይወስዱ ኣለዉ so at some point something is going to come ሓደ ነገር ክመፅእ ከም ዝኽእል ኢና ንርኢ ዘለና ኣብ መወዳእታ ምናልባት ኣሜሪካ ትኸዶ ዘላ መንገዲ ነቶም ኣብ ቀረባ ዘይተከታተልዎ ዘሎም በዚያ ጌርና ናይ ኣሜሪካ ዕብዳን ከነፍልጥ ምንታይ The U.S. has seized an oil tanker off the coast of Venezuela. Now, this comes amid a U.S. military buildup in the Caribbean. Venezuela's president alleges the goal of the buildup is to overthrow him. Let's bring in CBS News White House reporter Olivia Rinaldi. كم نريد لنا أمريكا حجر محلف حليفهم هذا oil tanker ويكا حنت مركب ناي فنزويلا ناي ندار تنكساقس بكا وريدهم بكم كماندنا أمريكا وريدهم حزام مالو دونالد ترامب دما نمنتاي كم زحزوا انتاي كجبروها مخانو ونا يفلتني تاخذ جبري خايس كذا اللي خمس بلو I don't know يلو
As you probably know, we've just seized a tanker on the coast of Venezuela, a large tanker, very large. Largest one ever seized, actually. And other things are happening, so you'll be seeing that later, and you'll be talking about that later with some other people. So, هذا عبي تانكر كم زحزون نمنتاي كم حسكايا انتاي علامة مزبل ودما I don't know نمنتاي كم زحزنا وينتاي كم تخونا يفلتكون يلو كم زملا سلمنا يرابزي كليب ترينا سلزي نا فنزويلا زقبروا زلو قداي نبحق زقبروا. What changes do you want to see at CNN under new? Well, I'm not involved in that. I will be probably involved, maybe involved in the decision. It depends. You have some good companies bidding on it. I think the people that have run CNN for the last long period of time are a disgrace. I think it's embarrassing. بعفشا كم نريد لنا تقداي ناي فنزويلا كاب جزينا اب كوينات كفايت كم زغلن اب فنزويلا مدي بمزلو كنتات كبيت كخون كم زغلي زنقر زلو سلازي yeah, it's a matter of time. Venezuela is facing a very, very difficult situation. ካብዚ ወፂና ሓንቲ ንኤውሮጳውያን ልቦም ዘባህረረቶም ጉዳይ ድማ መፅያላ እሱ ድማ እንታይ እዩ ዶናልድ ትራምፕ ንኤውሮጳውያን ከምዚ ማስቲካ ሓይኹ ዝጓሓፎም እዩ ምክንያቱ G7 ዝበሃል ዝነበረ ገዲፉ C5 ዝበሃል 5 ሃገራት ዘለዎ ውዳበ ክፈጥር ይሓስብ ከም ዘሎ ሓድሽ ሓበሬታ ወፂሎ መነ እዮም ንሳቶም ከ ኣሜሪካ China, Russia, India, Japan. So, no Europe. Europe is Balilan. Europe is a good day to China. They move data up to Magabrom Zatula Gizia. Why? Europe is irrelevant. Zuhona Abu good day, Alamnak Fat to Kalomi. Europe has cut as I cut the Tanagarel and G7 the Bahilum of Canada, Rahabagamane, but nothing changes because both the Baku Gobri Colonium, Abinagar, كوبدما هلا بوتهدروا عقلتم كفرارو زغلونا يكونون سلازي علمنا كاب قدم كم زيات دلنيرا G7 زبال ترجم يبلو قال نجار كتفتر كتكلها لك مالتيلاترال كتزارر تخين كم تشاينا تزارركا بعلم درجة خصوصا تخين كا معات هجرات أوروبا حس كله يكون كأتن كوسنو زغلو بفلاي تشاينا أمريكان قبل اليوم لما بوتهدروا طريق لغا روسيا بس أجاتون روسيا كم لما بس حزب هندي أمودة تدما جابان تزعبيه كتبا ولا بز بزلوي زين حمش زين هجرات بحاله خينا حاله عبد قداي كجبرة أوروبا إسرائيل حمشن أي عامتهم سلزي إذا أب كنتات تزور كم زلا يزن جرزلو كابيا وتيازيا أب political circle نايدون ترامب بحال زلو تباهيلو سولي خد وص حبريتاي. So Trump administration is reportedly weighing plans to ditch Europe from all new economic alliances with just US, Japan, South Korea, Canada, and Australia. كم ما نيروبا ولا ونفتنا تو كاليوم دليله. نتقبريو بينهم كزارب خلو Japan, دبوب كوريا, Canada, and Australia تراي كزارب because a Pacific زقد سوى زيوميم. سلزين نيروبا كجت فاكم زلزله. كم زخف أيس بالد كأبيروبا دينا دلنا جن زحزني. The idea build like-minded bloc that bypasses what Trump insiders see as European bureaucracy, weakness, and constant roadblocks on China trade and defense. لذي European بزو حق السلسلة زي كونو كنا اليومنا يزبل زلو. لذي كل تعينة alliance creating a core 5 or C5. لذي بتدما بس US, China, India, Japan, كم راشا خوينا دما كله عبي نجار كجبر كم زلي زلو. European المهم تزدلي وزن برونا مودة تانسي كون زغل نفسهم كخلو نفسهم كاليات أقول داي السنة اللي هم دما حما غما وتاخت موتيهم ساعات بيكم زلا دي كلام أبجي 7 تأكيد كانوا قوم شتن أمريكا زبالة تطرح هذا تقول نيركان برزقنا بوليتيكا زقنا بوليسينا بركات لذي at the end of the day تكون تات كاب زينا بزي غيرالو عالمنا دما the world wants change they want to see change نغطى. What cash has done, adjusted for inflation in the last 100 years. Gold has gone up 11,510%. Silver has gone up 3,956%. Now, the stock market has done between 9.96 and 10.46%. ገንዘብኩም ኣብ ባንክ ኮፍ ኢሉ ዘሎ ብክንደይ ክሳዕ ክንደይ ክሳራ የጋጥመኩም ከም ዘሎ ዝነግረኩም ዘሎ ገንዘብኩም ኣብ ዝሓለፈ 100 ዓመት ኣብ ወርቂ እንተዝኸውን ነይሩ ክንምንታይ መወሰኺ ነይሩ ከባቢ ናይ
I don't know ab gold ተቆይኑ ይነግራኩም አለ በዚህ ክንደ gold prices 11.5% ወሲኹ ለብለኩም አለ ኣብቲ ብሙሉ እቲ ግዜ ብስቶክ ማርኬት ተቆይኑ ድማ ዓመታዊ እዮም ዝቆፅርዎ በብዙሕ መንገዲ ክውስኽ ምኻለ ሲልቨር ክንዲ % ይብለኩም አለ ኣብ መወዳእታ ኣገዳሲ ስቶክ ማርኬት ካብ 9 ክሳብ 10% ይውስኽ ነይሩ ሪል ስቴት ተቆይኑ ከምዚ % ወሲኹ ይብላ ኣሎ ኣብ መወዳእታ ካሽ ክኸውን ከሎ ግን ብ 94.3% ዋጋ ናቱ ከም ዝጎደለ ምሽ ክውስኽ ጎዲሉ ይብለኩም ኣሎ ስለዚ ፕሊዝ ኣስተውዒልኩም ነዚ ኩነታት ተገንዚብኩም ስጉም ትውሰዱ Bitcoin today it's still early. I don't think it's too late. So if you have zero exposure to Bitcoin and you feel like you missed it, 95% of investors have zero Bitcoin exposure. ቢትኮይን ድማ ቢትኮይን ደንጉና ንሕና ሓሊፍና ይትብሉ እንተለኹም ጌና 95% ዝባዓለም ኣብ ቢትኮይን ኢንቨስት ኣይገበረን ኣሎ ስለዚ it's still very very early ብለኩም ኣሎ take advantage of it ታሕቲ ጎሪዱ ለብሰንክት ናይ ማርኬት conditions use the opportunity ክንደ ግዜ ሪናይና ከምዚ ታሕቲ ወላቕ ዘላ ክብል ፀኒሑ ሹ ትገብር take advantage of it ናበልኩም ሕጂ ናብቲ ዝቕፅል ትሕዝቶ ክንሓልፍ ኢና let's go አሰብ የኤርትራ አካል አልነበረም አሰብ የወሎ አካል ነው አሁን ወደ እኔ የተተኮሰ መሆኑን ያወቅኩት በደንብ ያወቅኩት የገባኝ አንዱ ኔጋ እንዲተኝቶ ስቴጁ ስር እንዲሆኑ ወደ እኔ ካላሹን እንዲያነጣጥሯል ዲሳይ ወደ እኔ ነው ዞር ስል ድንጋይ አገኘውና በድንጋይ መታሁት ያ ወደ እኔ ማይነጣጠሩ በድንጋይ መታሁትና የራሱን ካላሽን ተቀብየው ካላሹን ይዤ አሁን ገባኝ ስለምታይ እስከረዚ ከምዚ ገይሮም ኮምባይን ገብረልኩም ኣለው እንታይ ዝብለኩም ዘሎ መሲልኩም መጀመርያ ብዛዕባ ዓሰብና ኤርትራ ይኮነትን ይኽብል ክዛረብ ፀኒሑ ሓቀኛ ድዩ ሓቁ ድዩ ሓሶት ክትፈልጥ ተደሊኻ ቅድሚ ሕጂ እንታይ ኢሉ ነይሩ ክትሰምዕ ኣለካ ኢሉ ስለዚ ብረት ዓሚሩ ሃርመኒ ተዳልዩ ዘሎ ምስራ ክወሲ ኣብ ከባቢ እምኒ ጠሚተ ወሊዐ ገዲፈዮ ተዚኣተብሲ ንኮሜዲ ኢሎም ዝተፈጥሩ እኮ እዮም ንኮሜዲ ኢሎም ተፈጠሩ እዮም ቀፅሉ ኣብዚ ካለው እቶም ኢትዮጵያውያን ናይ ገድፍዎም እዮም እኮ ኣብዚያ ስሙ ብልጽግና ማለት ኩራት ማለት ማኑ ስልጣኔና ሀብት መሆኑ ፈጠራ መሆኑ ቀርቶ ስልጣን መሆኑ ነው ሁሉም ብድግ ብሎ ስልጣን ላይ ጉብ ለማለት ነው ከዛ ለምንድን ነው ለመዝረፍ ነው ለአገር ለማልማት እኮ አይደለም ለመዝረፍ መን ይዛረብ ዘሎ ፈለጥኩም ኣለኹም ጁላዩ እዚኦም ሰባት እዚኣቶም ኮሜዲዮም ኢልናኩም ኢና ሓቆም እዮም ከዓ ናይ ኮሜዲ ክገብርዎም ቶም ዓዲ በቃ ከምዛ ትሪእዎም ዘለኹም ስርቂ ስልጣነ ብልፅግና ማለት ንስልጣነ ንገለ እንዳይኮነ ንስርቂ እዩ ስርቂ ድማ ብየማን ፀጋምን ኣብ ኢትዮጵያ ምናልባት ደረጃ ስርቂ እንታይ ከም ዝመስል ገለገለ ዘይትከታተልዎ ስለ ዘለኹም እንታይ ከም ስርቁ ክስዕቆም እንታይ ናብስሙ መሰረተ ልማት ላይ የሚደርሱ ስርቆትና ውድመቶች የሚያስከትሉት ችግር እንደ ሀገር ከፍተኛ ነው። በመሆኑም ይህ ጉዳት በሕግ ብቻ የሚፈታ ባለመሆኑ ህብረተሰቡ አስፈላጊውን ትብብር እንዲያደርግ ጥሪ ቀርቧል። ባለፉት 4 ወራት ብቻ በኃይል ስርቆት፣ በመሰረተ ልማት የኬብል ስርቆትና በመኪና ግጭት ከፍተኛ የንብረት ውድመት እንደደረሰበት የገለጸው የኢትዮጵያ ኤሌክትሪክ አገልግሎት በዚህ ምክንያት ከ143 ሚሊዮን ብር በላይ ጉዳት ደርሶበታል። በዚህ 4 ወር እንታይም ዝብል ዘለው ስርቅሲ አረስ ገርመኒ ነቲ ኤሌክትሪክ ገመድን ነቲ ሓፂንን ኩሉ እዮም ሰርቅዎ ኢሎም ኣይሕዞም እንዲት ኤሌክትሪክ ሰዓት እዚኣ እኮ ንሰብካ እምበር ተሰሪቅና ኢሎም ክዛረቡካ ከለው እኮ እዮም ኣብ ማራይ ትስርቅስ ደረጃ ሰሚዕካ ደ ትፈልጥ ኣብ ኤርትራ እዚ ፓሎ ናይ ኤሌክትሪክ ተሰሪቁ ገለ ሰሚዕኩም ትፈልጡ አይደለም ሜን ዚ ነገራት ዚ ከም ስራቅ ከማ እንደይፈለጥ ጂ ዛ ቪድዮ እዚኣ ኣብ ኤርትራ ምስ በፅሑ ገለገለ ነቶም ቀንጠብጠብ ዝብሉሲ ከምኡ ከይስረቅ ድኢሎም ክግሮም እዮም ከይከሓስቡ ማለት ተሓሰብኩ ገይረ ያነ ግን ፓሎ ናይ ኤሌክትሪክ ስርቂ ኢልካ ዘረባ ኣሎ ኣይሕዞም እንዲት ኤሌክትሪክ ብዝኾነ ዝሓን ናይ ብሓቂ ብሚልዮና ዝትመን ኣብ ውሽጢ 4 ወርሒ ጥራይ ዘጋጠመ እዮም ዝብሉ ዘለዉ ስለዚ ከምዚ ዓይነት ባህሪ ወላ ፖሊስ ክጠጠው ከብለ ይክድኒ ሕብረተሰብ እዩ ክሓስብ ዘለዎ ፓብሊክ ጉድ ዝበሃል ወይ እውን ንሕብረተሰብ ዝጠቅም ንብረት ንዝሰርቅ ፖሊስ ጥራይ ኣይኮነ ክከታተሎ ዘሎ እቲ ህዝቢ ክከታተል ዘለዎ ካልእ ድማ ብልዕሊ ድማ ሰኺርካ ምኻድ ድግብእ ዝፈጥሮ ዘሎ ፀገማትካ ይብል ሕዚ ብርሃኑ ጁላ እቲ መዝረፍ ክብል ከሎሲ ካብ ዜሮ ተበጊስ ይኮነን ምስኪን ናይቲ ህዝብካ እንታይ ይብላ ኣሎ ስምዕዎ ኣብዚ ልደቱ በጣም የሚያማርር ነው በእውነት
የህዝብ ለማንስ አቤት ይበል። በጣም በእውነት አዲስ አበባ ተወጥራለች። ሰው ህዝቡ ተቆጣጣሪ አጥቶታል። እየተጨነቀ ነው ያለ፣ እየተራበ ነው ያለ፣ ስቃይ ውስጥ ነው ያለ። እኚህ አባት በአዲስ አበባ ከተማ የሚኖሩ ናቸው። ረሃቡ፣ ጥማቱ፣ ርዛቱ በአዲስ ስለዚህ ህዝቢ መናብሮ እዚ ከፊዋ ከም ዘሎ እዮም ዝነግሩ ዘለዉ ሓቂ ምክንያቱ ብልፅግና ነቲ ኩነታት ናቶም ኣብ ግምት ዘእተወይ ኣካይዳ የብሉን ህዝቢ ድማ ብጣዕሚ ዘማርር ዘሎ ቁጠባ ናይቲ ሃገር ካብ ግዜ ናብ ግዜ እናከፈ ይኸይድ ከም ዘሎ ቁጠባ ድማ ንጂዲፒ ናትካ ክንደይ ይውስኻሉ ኣገዳሲ ይኮነን ንህዝቢ ብየን ኢኻ ትልክዖ ኢንፍሌሽን ምንሃር ናይ ዋጋታት ካልኣይ ድማ ሰርቪስስ ዋጋ ህይወትና ህይወት ካልእ ዌልቢንግ ናቱ ኣናብራ ናቱ ዋጋ ናይ ትምህርቲ ዋጋ ናይ መናብሮ ዋጋ ናይ ሕክምና እዚኣቶም እዮም ንህዝቢ ሃገር ትምዕብል ኣላ ድያ የብላን በዚያ እዩ ዝዕቅኖ እምበር ጂዲፒ ናትካ ኩናት መዳፍዕ እንተፍሪኻ ኮ ጂዲፒ ናትካ ይውስኽ እዩ ፋብሪካ ናይ ኣፅዋር ኣምፂኻ ጂዲፒ መዳፍዕ ጥራይ ከተፍሪ ትውዒልካ እውን ቁጠባ ናትካ እናወስኸ እዩ ዝኸይድ ስለዚ ኣብ መወዳእታ ፐብሊክ ዲስፔር ካ many citizens feel powerless believing no leader or policy can reverse the crisis. ስለዚ ኣብ ኢትዮጵያ ማንም ክፈትሖ ዘይክእል ሽግር ናይ ህዝቢ ማንም ከትሕኖም ከም ዘይክእል ዝኣምኑ ሰባት ብዙሓት እዮም ዝብል ዘሎ እዚ መንግስቲ ብልፅግና ይኹን ኣቢ ከትሕኖም ከም ዘይክእል ዝቐበፁ ብዙሓት እዮም ካልእ ቀፃሊ እቲ ህዝቢ መሰረታዊ ቀረባት ናቱ ከም በዓል መግቢ ገዛ ከምኡ ድማ መጓዓዝያ እዚኣቶም ካብ ቁፅፅር ወፃኢ ስለ ዝኸዱ ዘለዉ እቲ ሰብ ናበይ ከም ዝኸይዱን ኣይፈልጥን እዩ ከይሓርስ ድማ ሕርሻታት ብውግን ዕግርግርን ብፍላይ ኣብ ክልል ኣምሓራ ናይ ብሓቂ እቲ ሃገር ትረኽቦ ዘላ ኩነታት ዘሰክፍ ደረጃ በፂሑ ስለ ዘሎ ሓሪስካ ንክትነብር ወይ ተራ ሂወት ንክትመርሕ እውን ኣዝዩ ከቢድ ኮይኑ ከም ዘሎ እዮም ዝነግሩ ስለዚ እሳቶም ይላገፁ ብልፅግና መኻይንን ላንድ ክሮዘራትን እናቀየሩ ይኸዱ እቲ ተራ ህዝቢ ግን ከቢድ ዝኾነ ስቃይ ይሕልፍ ከም ዘለዎን ካብ ሕጂ ንድሓር ድማ እቲ ኩነታት መመሊስ እናባእሰ ይክኸይድ ምክንያቱ የስ እቲ ፋኖ እናሓየለ እዩ ዝኸይድ ዘሎ ምክንያቱ ንፋኖ እቲ ህዝቢ ኣማራፂ ስለ ዘይርኢ ናብኡ ጥራይ ይስለፍ ዘሎ ሸነ እናሓየለ እዩ ዝኸይድ ዘሎ ምክንያቱ መናብሮ እናኸፍአ ምስ ከደ ኣብዪ ኣሕመድ ድማ ካብ ቅድሚ ሕጂ ዝነበረ ካልእ ነገር ክቅይር ከም ዘይክእል ስለ ዝርዩ ዘለው ትውንኮ መፍትሒ ተቃሊስካ ጥራይ ከም ዝኾነ ይርኢ ኣሎ ስለዚ እቲ ኩነታት ናብ ዝበኣሰ እናኸደ ክኸይድ ከሎ እቲ ህዝቢ ድማ ናይ ግድን ካልእ ኣብ ኢትዮጵያ ምናልባት ሳሕቲ ክንሪኦ ንኽእል ነገር ማለት እዩ ካብ ኣሜሪካ ዝወፅእ ሓበሬታ ኣሎ ኣቕድሚት ከምፃልኩም ዘለኹም ዝስምዕዎ I had a meeting where we got to sit down with Ethiopian Christians. In Ethiopia, so many people are not paying attention, but Christians are being slaughtered in a similar way to what's happening in Nigeria. So sitting with these survivors, hearing the stories of how their families are being burned alive, how children are even being targeted, and then hearing their response to the fact ከም ትሪእዎ ዘለኹም ቃንዛ ናይ ህዝቢ ኢትዮጵያ ብፍላይ ናይቶም ኣብ ኣርሲ ዝበሃል ከተማ ዘጋጥሞም ዘሎ ኣብቲ ተኸተልቲ እምነት ኦርቶዶክስ ዘጋጥም ዘሎ ሽግር ካብ ግዜ ናብ ግዜ እናበኣሰ ይኸይድ ኣሎ ስለ ንብል ዘለና ተመሳሳሊ ፀገም ድማ ኣብዚ ንርኢ ኣለና እዚኣቶም ድማ ድሮ ምስቲ ፖለቲካ ናይ ኢትዮጵያ ምስ ተፈላለዩ ፖለቲከኛታት ይራኸቡ ከም ዘለውን ጉዳይ ናቶም ድማ ኣብቲ ሚድያ እውን ይመፅእ ከም ዘሎ ኢና ንርኢ ዘለና ስለዚ ጉዳይ ናይ ኢትዮጵያውያን እቲ ህዝቢ ኣብ ኣሜሪካ ፀቕጢ እናገበረ ይኸይድ ስለ ዘሎ ኣብዚ እውን ሓደ ብሚድያ ናቶም ዝወፀ ነይሩ ዩኤስ ሎው ሜከር ገለ ካብቲ ኣባላት ባይቶ ናይ ኢትዮጵያ ናይ ኣሜሪካ ማለት እዩ ንጉዳይ ናይ ሬዞሉሽን ኮንደምኒንግ ራይት ቫዮሌሽንስ ኢን ኢትዮጵያ ስለዚ መሰል ግህሰት ሰብኣዊ መሰላት ንዑ ዝኹንን ሓድሽ ንጥፊ ኣብ ባይቶ ከቕርብ ምዃኑ ወይ እውን ንኢትዮጵያ ኣብዚ ማግኒስኪ ሳንክሽንስ ዝበሃል ኣብ ልዕሊ ግለሰባት መራሕቲ ብፍላይ ከም በዓል ኣብዪ ኣሕመድን ካልኦት ወታደራዊ መራሕትን ክወርድ ዝኽእል ንዑ ከስልእ ዝኽእል ሓድሽ ንጥፊ ብሓደ ናብ ባይቶ ናይ ኣሜሪካ ይቐርብ ከም ዘሎ ወይ እውን ናብቲ ዩኤስ ሴክሬታሪ ኦፍ ስቴት ይቐርብ ከም ዘሎ እዩ ዝንገር ዘሎ ስለዚ ከም ንሪኦ ዘለና ኩነታት ንኣብዪ ኣሕመድ ቀስ ብቐስ እናራኸበሉ ይኸይድ ከም ዘሎ ሪፐብሊካን ኤርል ባዲ ዝበሃል ማለት እዩ ካብ ሪፐብሊካን ማለት እዩ ጆርጂያ introduced a congressional resolution condemning human rights violation in Ethiopia. Focus is on abuse against Christians and other religious. ምስ ምንታይ ተሓዝወሉ ኣብዚያ ሰማዕኩም እንትኾንኩም ኣብ ጉዳይ ናይ ናይጄርያ ዝዝረብ ዘሎ ጉዳይ ምስኡ ተሓሒዛ እያ ትዛረብ ዘላ ኣብዚ
are being slaughtered in a similar way to what's happening in Nigeria. So sitting with these survivors, hearing the stories of how their families are being ስለዚ ጉዳይ ንቅድሚት ይመፅእ ኣሎ ልክዕ ከምቲ ዶናልድ ትራምፕ ናብቲ ቤይዝን ኣብ ናይጄርያ ዘጋጥም ዘሎ ኣብ ልዕሊ ክርስቲያን ኢሎም ተዛረብዎ ዘሎ ልክዕ ኣብ ኢትዮጵያ ድማ ኣብ ልዕሊ ተኸተልቲ እምነት ኦርቶዶክስ ዘጋጠመ ኩነታት እውን ክተሓሓዝ ይኽእል እዩ እዚ ኩነታት ከምዚ ኢሉ ክኸይድ ከሎ ድማ ዝገደደን አብይ አሕመድ ድማ ዝስምዑ ይህ በእንዲህ እንዳለ የብልጽግናው መንግስት ካናዳዊውን አዶናይ ብርሃንን ጨምሮ ቲክቶከሮችን ማሰሩን አሳውቋል። ፖሊስ ግለሰቦችን ያሰርኩት ከባህልና መልካም ስነ ምግባር በተቃራኒ የሆነ ድርጊት ውስጥ ስላገኘኋቸው ነው ብሏል። ከቀናት በፊት የቲክቶክ አዋርድ የተሰኘ መርሃ ግብር በአዲስ አበባ ተዘጋጅቶ እንደነበር የሚታወስ ሲሆን ይህም በቴሌቪዥን ጣቢያና በማህበራዊ ትስስር ገጾች በቀጥታ እንዲተላለፍ ሆኗል። ይህ መርሃ ግብር በሚያሰርኩት ከም ትሪእዎ ዘለኹም እዚ አዶናይ ኣብ ቲክቶክ quite famous, very famous ኮይኑ ዝነበረ እዩ ኣነ እኳ ነቲ ኩነታት ምስ ረኣኽቦ እዚ ወዲ እዚ ኣብ ሓደጋ ክወርድ ከም ዝኽእል ይብል ነይረ ኣንደን ካብ ግምት ናይ ብዙሓት ዘይወፀ ማለት እዩ ንሱ ዝርከቦም ካልኦት ኣብ ትሕቲ ቁፅፅር ናይ መንግስቲ ኣትዮም ከም ዘለዉ ዝንገር ዘሎ እቲ ዘኽስሶ ዘሎ ኩነታት ድማ ሓደ ዋላ እውን እቲ ኣካውንት ናቱ ክዓፅዎ ፈቲኖም ከም ዝነበሩ ዝገልፅ ሓበሬታ ነይሩ other was this ኣብቲ ስቴጅ ኮይኑ ነቲ ሽልማት ንሱ ሰደሲ ማርያም ኢሉ ከም ተዛረበን ግን እቲ ማርያም ብዙሕ ቁጥዕ ፈጢሩ እቲ ኣካውንት ናቱ ኦልሞስት ባንድ ክኸውን ዎርኒንግ መፅይዎ ከም ዝነበረ ዝገልፅ ሓበሬታ ውፅኡ ነይሩ ካልእ ግን ዋላቶም ካድረታት ናይ ኣቢ ናይ ብልፅግና ኣንፃሩ ዝብልዎ ዘለው ይርአሎ የለን ኣነ እኳ ኦልሬዲ ገሚተ ነይረ ኣብ ዝስምዕዎ ዝገብርዎ ዘለው ቅርብ ጊዜ ቅርብ ጊዜ እኮ ነው ስለ ፖርን አዲክሽን የነበረኝ ነገር ሁሉም ግልጽ አድርጌ ተናገርኩኝ። ብዙ ሰው የሚመስለው የኢትዮጵያ ሕዝብ ስድ ለማድረግ ይመስለዋል። እንደው ከዚሁ ጋር ያይዘህ የዛን ሰዓት ኢንተርቪው ስትደረግ ማስተላለፍ የፈለከውን ፖይንት ምን እንደነበረ እንስማው። የዛኔ ያስተላለፍኩት ፖይንት ምንድነው? ኢትዮጵያ ከዓለም ሁለተኛ ነች በፖርን አዲክሽን ሪያሊቲ አዲክሽን ሁለተኛ ነች ከዓለማችን። ሪሰርች ጉግል ገብተሽ ማየት ትችላለሽ። በት እኛ ከዓለማችን አንደኛ መቸም ካብ ዓለም ቀዳመይቲ ክኾኑ ዝግብኦም እዮም ካልአይቲ ኮይኖም ንሱ ድማ ብምንታይ ብወልፊ ናይ ፖርኖግራፊ ወይ እውን ናይ ብዕልግና ስእልታትን ቪድዮታትን ብምርኣይ ኣብ ዓለም ካልአይቲ እያ ነዚ ድማ እንተደያሚንኩም ንከድኩም ቸክ ግበርዎ ይብላሉ ነዛ ዘረባ እዚኣ ንህዝቢ ኢትዮጵያ ንቕሓት ኣብ ልዕሊ ዛ ርእሲ እዚ ክህሉ ዝፀገም ስለ ዘሎ መፍትሒ ክንረኽበሉ ተኮይንና ክንዛረበሉ ክንክእል ኣለና ኢሉ በዓል ንሱ ብዙሕ ፀገማት ስለ ዝነበሮ ነቲ ህዝቢ ብዛዕባ ኣዌርነስ ከም ዝገበረ እዩ ዝነግር ዘሎ ብልፅግና ድማ እንታይ ኢሎም ካድረታት ሓንቲ ካብቶም ናይ ብልፅግና ካድረታት ነዚ ጉዳይ እዚ እንታይ ኢላ ነይራ ትማሊ ኣቦታቱን ሓወቦታቱን ብጀኖሳይድ ኢሎም ንኢትዮጵያ ብጥሜትን ብጀኖሳይድን ኢትዮጵያ ሽማ ክፅይቁ ዝውዕሉ ዝነበሩ ሕጂ ድማ ኣዶናይ ዝበሃል ሰብ ሰዲዶም ንኢትዮጵያ ብሕማቅ ልምድታት ናይ ወልፍታት ብዕልግና ሽም ኢትዮጵያን ግብርና ኢትዮጵያን ዝፅይቅ ዘሎ እዩ ስለዚ እዚ ሰብ እዚ ብዕምቆት ተፈቲሹ ዘድልዮ ስጉምቲ ክውሰደሉ ብምባል ፅሒፎም ነይሮም እዮም ካልእ ፌደራል ፖሊስ ናይቲ ሃገር እውን እንተኾነ ኣብ ዝፀሓፈ ማለት እዩ ብናቶም ኣቆፃፅራ ማለት እዩ እዚ ኣዶናይ ኣብ ትሕቲ ቀይዲ ከም ዝኣተወ ከም ካልኦት ስነ ምግባር ዘጉደለ ነገራት ስለ ዘሎን ኢንቨስቲጌሽን ይካየደሉ ከም ዘሎን እዩ ዝንገር ዘሎ ስለዚ ብሓፈሻ ከምዚ ከጋጥም ከም ዝኽእል ርዱእ እዩ ነይሩ ምክንያቱ kind of ትግራይ እታ ክልል ኣብ ምንታይ ወሪዳ ኣላ እንታይ ፀገም የጋጥማ ኣሎ ኣብ ግምት ኢቲኻ ብዙሓት የማኽርዎ ነይሮም እዮም ኣብ ኤሮጳ ይኮንካን ዘለካ ኣብ ካናዳ ይኮንካን ዘለካ ዎች ኣውት ተጠንቀቕ ይብልዎ ነይሮም so this is actually expected እዩ ነይሩ ከም ዝገብርዎ ከም ዝኽእሉ I really hope ትወዲ ካብቲ ኩነታት ክጥንቀቕ ብፍላይ ኣብቲ ፖለቲካ ናይ ኢትዮጵያ ክኣቱ እንተጀሚሩ ዓብ ፀገም ክጋጥሞ ከም ዝኾነ ይንገር ነይሩ ኣብ ትሕቲ ቀይዲ ኣትዩ ኣሎ እስናት ሜቢ ገበናቱ የቃለሉ ኸውን ካናዳዊ ምዃኑ ግን ሓጋዚ እዩ ምስቲ ንሪኦ ዘለና ጉዳይ ናይ ኣብ ልዕሊ ሃይማኖት ናይ ክርስትና ወይ እውን ኣብ ልዕሊ ኦርቶዶክሳውያን ዝወርድ ዘሎ ግፍዒ ኣብ ኣሜሪካ ደረጃ ይዝረብ ምህላው እውን ክሕግዞ ይኽእል እዩ ብዙሕ ሰብ እዚ ሰብ እዚ ክእሰር ከም ዝኽእል ብዙሕ ቲዮሪታት ከም ዘሎ እዮም ዝዛረቡ ነይሮም ሓደ ካብኡ መጀመርያ ትግራዋይ ዝወዲ ስለዚ ተጋሩ ኣብ ኢትዮጵያ ቅድሚ ቅርብ ትለይ ብኸመይ ይረኣዩ ነይሮም ስቲል ኣብ ልዕሊ ትግራይ ኩናት ከካይዱ ይደልዩ ኣለዉ ካልእ ኦርቶዶክስ እዩ ስለዚ እታ ኣብ ስቴጅ ኮይኑ ማርያም ዝበላ ብልፅግናን ደገፍቱን ድማ ጴንጤ እዮም
ስለዚህ ወይውን መንፈሳውያን እዮም ስለዚህ ናይ ማርያም ኣይዋሓጠሎም እዩ እቶም ኦሮሞ ጠቕላላ እታ ናይ ማርያም ምባሉውን ኣይፈትዎን እዮም ዝብሉ ትዮር ኣሎ ጸላእትናቱ እናተደማመረ ዝኸይድ ምህላው ትግራዋይ ምዃኑ ኣብ ልዕሊኡ ድማ ኦርቶዶክስ ኮይኑ ንኦርቶዶክስ ክሰብኽ ምፍታኑ ካልእ ብዙሕ ነገራት ዝተሓሓዝዎ ነገራት ኣለዎም ስለዚ ታርጌት ከኣቱ ከም ዝኽእል ይፍለጥ ነይሩ እዩ ከም ንሪኦ ዘለና ሕጂ እውን ዋላ እውን ከምቶም ናይ ኣምሓራ ልጅ ቴድሮስ ዶ ገለዶ ወይ እውን ከምታት ኣብቲ ናይ ኣምሓራ ፖለቲካዊ ክላስ ይኸይድ ኣሎ ዝብል ዘረባው ነይሩ ኣደን ኦፍ ደይ እዚ ነገራት እዚ የቕልለሉ ጥራይኻ ክትብል ትኽእል ግን ሜይቢ ካናዳዊ ምዃኑኻ ኢት ማይት ሄልፕ ኣለርቤት ንብል ኣለና ንቐፅል የተራገፈው የጦር መሳሪያ ጉዳይ የሚለው ላይ ይሄዳለው እሱን እናንሳ ምጽዋ ላይ የጦር መሳሪያ ተራግፏል ምጽዋ የተራገፈው የጦር መሳሪያ አንድ ግዙፍ መርከብ በጣም በርካታ ከባድ መሳሪያዎች የጫነ መርከብ በዚህ አካባቢ እንደሰፈረ ምጽዋ እንደአረፈ ማሜን ወደብ ላይ ማለት ነው ከዚያም ተነስቶ ተመልሶ ጉዞ እንደጀመረ መረጃዎች ያመለክታሉ ይሄ ሁኔታ በአገዛዙ ዘንድ አንዳች የሆነ ውጥረት ፈጥሯል ሁልጊዜም ከውጥረት መቸም ከም ትሪእዎ ዘለኹም ሚድያታት ናይ ኢትዮጵያ ብዛዕባ ናይ ኤርትራ ብዙሕ እዮም ዝዛረቡ ኣብ ባፅዕ ኣፅዋር ከም ዝተራገፈ እዮም ዝነግሩ ዘለዉ ካብ ግብፂ ዲ መፅዩ ግብፂ ዲኣ ሂባቶ ከመይ ብዙሕ ዘረባታት ይዝረባ ኣሎ ሓንቲ ነገር ግን ንፁር እዩ ኣብ መንጎ ግብፅን ሱዳንን ኤርትራን ዘሎ ጉዳይ ምዃኑን እቲ ኣፅዋር ድማ ኣብ ኤርትራ ተረጊፉ ኣብ ሱዳን ናብ ኢትዮጵያ ካልእ ግንባር ካልእ ፀገም ይመፅእ ከም ዘሎን ኢትዮጵያ ክትረም ከም ትኽእል በቲ ትኸዶ ዘላ ብልፅግና ዝኽተሎ ዘሎ ፖለቲካ ብዙሕ ፀገም ክሒዘልና ይመፅእ ኣሎ ዝብል እዩ ስለዚ ብፍላይ እቲ ናይ ኣምሓራ ቃልሲ ናቱ ኩነታት ኣዋሃሂዱ እንድሕር ኸይዱ ብዙሕ ዕድላት ከጋጥሞ ከም ዝኽእል እዮም ዝነግሩ ዘለዉ this is ኣብዚ እውን ስምዕዎ ለጽህን ነገር ባይኖርም በየዕለቱ ውጊያ ላይ በየዕለቱ መስዋዕትነት ላይ እንዳላችሁ እናውቃለን እስቲ በተለየ ሁኔታ ሊጠቀስ የሚችል ወቅታዊ የተጋድሎ እንቅስቃሴ አለ አዎ በዚህ 7 ቀን ውስጥ ብቻ በተደረጉ አውደ ውጊያዎች 215 በላይ ያገዛዙ ወታደሮች የተደመሰሱበት ፋኖ ድማ ቀጻሊ ኣብ ግጥም ከም ዘሎን ዋላ እኳ ብልጽግና ውሽጣዊ ብዙሕ ሽግራት ክፈጥረሉ ይፍትን ከም ዘሎን ውሽጣዊ ፅሬት ከካይዱ ይደልዩ እንተለውን ምስ ኣምሓራ ምስ ብልጽግና ይኹን ምስ ሰራዊቱ ይዋጋ ከም ዘሎን ቀጻሊ ይቐትሉን ይማርኹን ኣቕሲሎም ይሰዱ ከም ዘለውን ብርቱዕ ዝኾነ ኩናት ይካየድ ከም ዘሎን ወገን ፋኖ ብዙሓት መስዋዕቲ ይኽፈል ከም ዘሎን ህዝቢ ኣምሓራ ቃንዛናቱ ድማ ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ እዩ ዝንገር ዘሎ ካልእ ሓደ ቪድዮ ነይሩ ብዛዕባ እቲ ጉዳይ ናቶም እዚያ ቪድዮ እዚያ እውን ብዙሕ ኣዛራዊት ኮይና Is Ethiopia's political architecture cracking under its core? Melissa Abdesa said in his speech in Addis Ababa where he said we're broken down ናይዞም ክልተ ኢንተርቪው ንሳ ካብ ኦሮሞ ንሱ ካብ ኣምሓራ ብገለ ናይ ብልጽግና ካድረታት ኣፀዋውዓ ድማ ክልቲኦም ንሳ ኣኽራሪት ኦሮሞ ንሱ ድማ ኣኽራሪ ኣምሓራ ብሓደ ክዘራረቡ ምጅማሮም ኣብ ሓደ ኮንቨርሴሽን ኮይኖም እቲ ብልጽግና መንግስቲ ኣብ ልዕሊ ክልቲኡ ህዝቢ ተወሳኺ ኣብ ልዕሊ ትግራይ እውን ዝገብሮ ዘሎ እዚ መንግስቲ እዚ ናይ ምስፍሕፋሕ ናይ ጎቢጥካ ናይ ምሓዝ ናይ ዶሚኔሽን ሕልሚ ዘለዎን ናይ ስልጣን ህርፋን ዘለዎን ስለ ዝኾነ ኩሉ ሰብ ክቃለሰሉ ከም ዘሎ ብፍላይ ንሱ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ቃንዛ ዘድሊ ኣቓልቦ ከም ዘይረኸበን ናይ ብሓቂ ዘሕዝን ቃንዛ ወይ እውን ስቃይ ኣብ ልዕሊ ህዝቢ ኣምሓራ ይወርድ ከም ዘሎ እዩ ዝገልጽ ስለዚ ዋላ ንብልጽግና ዝድግፉ ጻዓዱ ከይተረፉ እዮም ብዛዕባ ዝርክብ እዚ ብዙሕ ክፅሕፉን ክዛረቡን ሰሚዐ ዘለኹ ስለዚ ብዙሕ ኣላይመንት ወይ ብዙሕ ሽርክነታት የጋጥም ከም ዘሎ እዮም ዝነግሩ ዘለዉ ኢትስ ጀስት ኢንክሬዲብል ካልእ ምርጫ ክንገብር ኢና ኢሎም ኣብ ድራማ ዝገብርሉ ዘለዉ ዝተባህለ እውን ስምዑ መሪ ለመሪነት መርጦኛል ብሎ የሚያምን ግብዝ መሪ በስልጣን ላይ ባለበት ሀገር የሚካሄድ ምርጫ ቀውስን የበለጠ ከማባባስና ከማወሳሰብ ባለፈ ለሀገሪቱ ዘላቂ ለውጥና መፍትሄ ለማምጣት አያስችልም ሲሉ አቶ ልደቱ አያሌው ገለጹ። ተቋሚ ፓርቲዎች አቅምና ሁኔታ በፈቀደላቸው መጠን እጩዎቻቸውን አስመዝግበው በምርጫ ሂደት የመሳተፍ ፍላጎት ቢያሳዩም ህዝቡ የዜግነት መብቱን ተጠቅሞ በነቂስ ሞቶ የምርጫ ካርዱን በእጁ ቢይዝም እንኳን ከም ትሪእዎ ዘለኹም ልደታ ያለው እዚኣ እውን እታ ቪድዮ ኣብ ኮለል ከብልዋ ይርኢ ኣለኹ ፈጣሪ መሪፅኒ ኣነ ንሓዋሪ ንጉስ ክኸውን እየ ኢሉ ዝኣምን ሰብ ምርጫ ከካይድ እየ እንድሕሪ ኢሉ ክትኣብነ የብልካ ርግፀኛ ከም ዝዕወትን ከምስል ስለ ዝደሊ እምበር ናይ ብሓቂ ምርጫ ኣገዳስነት ስለ ዘለዎ ኣይኮነን ስለዚ ኣጋይን ኣብዚኦም ሰባት እዚኣቶም ኣብዪ ኣሕመድ ብልፅግና ገይሩ ፅቡቕ ነገር ከምፅኡ ኢልካ ምሕሳብ ትርጉም ዘለዎ ዘረባ ከም ዘይኮነ እዩ ዝነግር አቀብ ወይንም ቦይኮት ለማድረግ ኤኒዌይ ናይ ኢትዮጵያ ጉዳይ ከምዚ ኢሉ እናቐፅለ ከሎ ናይ ምርጫ ካብ መፀ ኣብዚኣ ካ ስምዑ
ረቡሉ ኩነታት የለን እዩ ክብል ሃገራዊ ቦርድ መረፃ ኢትዮጵያ አፍሊጠሎም በዚ ድማ ህወሓት ኣብ ዝቕፅል ዘሎ መረፃ 2018 ከምዚ ይሳተፍ እተን ዋና ኣካቢት ቦርድ መረፃ ኢትዮጵያ ገሊፀን ዘሎም ሃገራዊ ቦርድ መረፃ ኢትዮጵያ ኣብ ዝቕፅል ሃገራዊ መረፃ ብዝምልከት ምስ ህዝባዊ ወያነ ሓርነት ትግራይ ዝርብ ከምዚ ካይደ ገሊፀን ኣሎም እቲ ቦርድ ሎሚ ንማዕኸና ዜና ኣብ ዝሃቦ መግለፂ ኣብ ዝመፅእ ሃገራዊ መረፃ ህወሓት ከምዚ ይሳተፍ ኣመልኪቶሎም ከምኡውን ካልኦት ሕጋውያን ፖለቲካውያን ውድባት ኢትዮጵያ ኣብቲ መረፃ ከምዚ ይሳተፋ ዝገለፃ ፖለቲካውያን ውድባት كم زي العالم تجلي سلام كم تري ورد لهم تمرجع دوغلو دو بحال درامان بعلو نجزيو كم زخونا أبي أحمد نهو واحد حجون يكون حد قد كجبر كم زي دلن وداينا تجراي نبح ما عمرنا بتسبق خدلو زخل زخونا يكون كنا تأتي الرأي كم زي اللي يزن جرزلو it's an important thing to understand but هو واحد أمارات استاذ ناتو نات أبي خيط كم زلو أبتقرأ يزلو كنا تقدم كاب جزينا بجزينا بحماق ده عمرنا بسبوقات في خير يلن في مرجع بحال تعرار بندي زخير زلو أبي عمل تاي دراماك فتريو كن رينا هذا كابتي لأن أنا بزح زدفوا زلو زاني عفار الجندة زاني عفار بتعميهم زنبد بدوا زلو بزح ارتكلس بزح أبوي صحف له على عمادما عفار زبحال ناس إنه تكركب زجبويو نبينو كهون زجبويو بزح تشاكوينيو بزح أجاتات تمزمي زويو زبل زربا ببزح يوم زوجو زلو بوت هذا روح عين خرا خلو دما بخلتي وجنات ناي بلتقنا زو سلطنة ما بتحت تريوا مالهم بقن شعبيا مسير تراسر حزلو دما تريوا مالهم سلزي ودانا عفار بقسم كان تقينون ناب كلمة عزن خيط كم زخلي زرازلو لذي أبي تبي أزلو كنتات كاب جزية ناب جزية ملكاتنا تغيرن حتى جنيا نقولي خيط كم زلو يزن جرزلو نساتهم نتاني عفار ولا ناب عبرة أفريقيا أبتو كوميشن ناي قال ملون كسي مثل نايتهم حزب عفار كم استجحس هذا صحف قريبة مالو نعون كل اللي يبلو ولو جن تكونتات قليل كم زي كونه إن نرزلنا نغسلنا بسمدو وين زعبات سمدو تزرب زلو ونسمع نقفا برس صحفهم زلو صحفات صارتهم ديم توتالي 100% أبناء تجري بوليتيكا وجودات عادي هو صحفهم زلو صحفات صارتهم ديم توتالي رونجي نقفا برس زخده زلو not only نقفا برس حدا ميديا ونلو international area قال اللي حدا الرسعه research center for research and documentation يرتاون حليفو نصوم دوت صوات صحفات يصحفهم زي مخرم يزلهم بفلاي كع نقفا برس ناي تجراي politics لتجارب قدف إرتراويان حاتنا لزيوم مخروو منجست إرتراون زدقفو أفلوتو زلهم ميديا تازلو سلازخونو مالتي نقفا برس تنكا غير لي ندحردا هاجراويان كوينو مالتي وجننو هاجراويان تقينو نقفا برس صحفهم زلوت ناي تجراي بوليتيكال تجارب قدف نقفا برس مجمريا أبزيك نملسلون عمو بوجن تجراي كل عينة نجار عندي تزحف بزح نجار يتزحف بزح نجار يخاد زرب إيرترا ما قد صاليات زنتر ناي تجارو قلة سبعة سلوزخون كم قلة سبعتين نملسلو منجس تجراي كم زجبر إلناون بزح عين زعربنينا بوجن إيرترا ما ميديا تاتنا هاجر زدالي نجار كصحفة خلاين معناته أبدأ جزر سبيو مثل زلويو راين تايو حلافنا تاو سرح كسرحين أنا حتى هذا جزء نير تراويان كون كله بلح عينن بلح مال حسني زلوا أبتوش تأم زجبر أنت أرير تراجن أنت أروك زاربي تسمعني خا so like إير تراويان المسألة لهم you have to understand that ولا قد تسمدو يكون عبس اللي تردي تجنزي بزخين تلو أنت أرير تراز زجبر زلوا سويلهم كايري وني لازم نقفا برس بزوج جزء أو أنت هون قريد الزارب أنا كريه خلقوا زعب إيرترا أقرأ ربحا قديم الحفنس سرعنيو جنرال أنا قا قداي بوليتيكا وتجراي كم تعذابي كمان تاخد قبر اللي تخلقن ديتيل زخونة زربا تدي تزربا يمرتي معناته نبعلهم تجراي زبحال أبي بوليتيكا وقوس سلزلة ولا ونت مسؤمدو زسرع زل أكل بتوم كالوت مسدل تجنا سرح زل وقت سالس لازم نقفون أكابل حزب تسأل أن نخجات وما كابل حزب نخفن تتوم بزوج عليك برس لزلو نتوم سالات بسؤمدو نزخونو حاجة زي نكبر له نتوم رأيوا من دبير تراين تايب له تريوا ما لهم كو نتسؤمدو نوجيهم كتو كمول زلي زلو نتوم هو حاتو كم جابر يامز قبرهم زلو نمبلي
ምክንያት አይንፍጠር ባህላ ያኔ ስለዚህ to some extent ምስትናይ ብርሃነ ነይናይ ነጥብ ክዛረብ ከሎ ስፔሲፊካሊ እዚያ ከምዚያ ዝበልካ እንተ ዝብል እኮ ሪአክት መገበርና ነና ግን ጀነራሊ ኤርትራ ናሽናል ኢንተረስት ይኹን ናቅፋ ፕሬስ ይኹኑ ሓላፍነት ወይን ሰባት እዮም ዝዛረብዎ እውን ዝፈልጡ እዮም ስምዒት ኤርትራ ዝጎዲ ነገር እውን ዘይገብሩ እዮም ክትሪኦም ከለካ ብዙሕ ግዜ ስለዚ ስፔሲፊካሊ ኣይነይቲ ዘረባያ ተዛርቦ ዘላ ፅቡቅ ነይሩ ግን ብሓፈሻ ኣብ ውሽጣዊ ፖለቲካ ናይ ትግራይ ክኣቱ ዝደሊ ኤርትራዊ ኣለና ብነብሰይ ክሪኦ ከለኹ ጉዳዮም ንዖም ዝምልከት ግን ከምታ ንሱ ንኤርትራውያን ዝዛረቡ ዘሎ ድማ ነቶም ካልኦት እውን ክገንሕ ፅቡቅ ኮይኑ ይስማዓኒ ምክንያቱ እቲ ፕሮፖርሽን መብዛሕትኡ ግዜ በኣታቶም ዝያዳ ሕማቅ ዘረባታት ድመፅእ ናብ ኤርትራ ገፁ በኣታቶም ይበዝሕ ኣብ ብዙሕ ግዜ ክትሪኦ ከለካ ንቐፅል ናብ ኤርትራ ገፅና ንስገር ኣነ ናፅነት የማነ ሽመይ ኣብ ዝመፅእ ምርጫ ከዓኒ ናይ ፍራንክፎርት ከተማ ኣብ ሲቲ ፓርላመንት ክኣቱ ኣብቲ ምርጫ ተሳቲፈ ኣለኹ ኩልኹም ከዓኒ ክትመፁኒ ብትሕትና ይሓተኩም ካባና ንላዕለሲ መን ጉዳይና ተገዲስ ስለዚ እዛ ሓፍትና ትሪእዋ ኣለኹም ከምኡ ኢልካ ሓመሓላልፈለየ በለት እንታ ቪድዮ ስለ ዝረኣኽዋያ ሓግዝዋ ፍራንክፈርት ዘለኹም ስለዚ ሓግዝዋ ኣነ እኳ ስለዘይፈልጣ ብዙሕ ክዛረብ ኣይክእልን እየ ግን ናብዚ ከምፅኦ ምናልባት ግዜውን ሓሊፉ ክኸውን ክእል እዩ ስለ ዝረኣኽዋያ ዘቕርባ ዘለኹ ካብኡ ቀፂልና ድማ ምናልባት ከም ወትሩ ናብ ፅቡቅ ገፅና ክንከይድ ስለ ዘለና እዚኣ ጋንታ ናይ ቢኒ ምስ ኣንድሬኔስታ ዘተሓዛ ብዙሕ ነገር ትገብር ኣላ እታ ጋንታ ምድላዋታ ትገብር ከም ዘላን ቢኒ እውን ቁርብትለይ ሓሳባቱ ገሊፁ ነይሩ እስከ ንስማዕ እዩ having a great season first of all and great seasons after that. It's a big pleasure and thank you for coming and I think yeah for me like I said it's I already stayed for 5 years with Intermarché 1T so it's a new chapter especially with this team I see myself really great opportunity I'm here also to win a bike race and this team I think this is the team that's going to help me to improve and to race for challenge ቢንያም እዛ ጋንታ ተስፋ ይገብር ብሓደ ኮይና ብዙሕ ዓወታት ክንጎናፀፍ እዩ ዝብል ዘሎ ከም ትሪእዎ ዘለኹም እታ ጋንታ ብዙሕ ዓወታት ክንጎናፀፍ ተስፋ ዘለዋ እያ ቢንያም ድማ ኣዝዩ ኣገዳሲ ከምኡውን ሊደር ናይታ ጋንታ ከም ዝኾነ እዮም ዝገልፁ ኣብቲ ቅድሚት መራሕናቶም ይዛረብ እዚ ኮች ናቶም ይመስለኒ ወይ እውን ሊደር ነተዚ ቢንያም he's going to have a very important role ምስ ኣንድሬ ኔስታ ድማ ይራኸብ ኣሎ ኣብ ከተማ ባርሴሎና ቤዝ ምዃኖም ድማ he will like it ምክንያቱ ባርሴሎና ሙቐት ዘለዎ ካብዚ ናይ ቤልጅየምን ናይ ካልእ ሰሜን ኤሮጳ ዘሎ ዛሕሊ ወፂኡ ቁርብትለይ ሙቕ ዝበለ ቦታ እውን ክነብር ስለ ዝኾነ I'm sure he will like it and we wish him all the best of luck እናበልና ናይ ሎሚ ኣርእስቲ ኣብዚ ክንውዲና ፕሊስ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ከም ወትሩ ብሃናፅ መንገዲ ግደፉ እናበልና ምዝያ ጥዕምቲ ደርፎን ገጥፈኩም thank you very much قبيو قالت قبي قلبو قبيل كل طلبو ما بطيلت كير ويلت بادر عدا الشفتوت قبين دالس قبيل تحرر ديل الناس الأمر دي أفلق بواب عدي دول لسقم هجوم لستدي يا مسورة بحضارة لبد أسك آخر رحوتي اتبادب أدبر الشبان سكاب كل أدوق الأباينا أدما يوقي حلق عيب على المبدأ تودي شعبينا مبادرنا تروت أباي تردنا الشبر يحلق